ሕራይ፣ እግዚኣብሔር ዝተመስገነ ይኹን። እግዚኣብሔር ሰናይ እዩ። ሎማዓንቲ ብቓል ኣምላኽ ዘገልግለና ሓውና መሓሪ እዩ። ሓውና መሓሪ ናብ መድረኽ። ከመይ ጸኒሕኩም? እንቋዕ ደሓን መጻእኩም። እንቋዕ ነዛ መዓልቲ እዚኣ ድማ እግዚኣብሔር ብሳህሉን ምሕረቱን ከሊሉ ነዛ ዕለት እዚኣ ክንርኢ ኣብቅዓና። እስኪ ሎሚ ድማ ኣብቲ እግዚኣብሔር ዝመደበልና ቃል ቅድሚ ምዝጋና ክንጽሊ ኢና እሞ ሓንቲ ቃል ከንብብ እየ። ኣብ መዝሙር 119፣ መዝሙር 119፣ መዝሙር 119 ፍቕዲ 113። እስኪ ሓሳብ ካብ ዘለናዮ ተሲእና ክነንብባ ኢና እዛ ቃል። ብምሕረት ኣምላኽ። ንስጉምተይ ኣብ ቃልካ ኣጽንዓዮ፣ ንስጉምተይ ኣብ ቃልካ ኣጽንዓዮ፣ እከይ ድማ ከቶ ኣይምለኸኒ። ኣሜን። ንስጉምተይ ኣብ ቃልካ ኣጽንዓዮ፣ እከይ ድማ ከቶ ኣይምለኸኒ። እስኪ በዚ ቃል እዚ ንጸሊ። ስጉምትታትና ኣብቲ ናቱ ቃል፣ ሓሳባትና ኣብቲ ቃል፣ ኣብቲ ናይ እግዚኣብሔር ቃል ክኣቱ፣ ኩሉ ነገራትና ብናይ ቃል እግዚኣብሔር ክቃነ፣ እስኪ ብመንፈስ ኮይና ብርሃን ቃልካ ክፈተለይ ንበሎ። ጎይታ፣ ነመስግነካ ኣለና ብወድኻ ብየሱስ ክርስቶስ ስም። ወኣምላኽ፣ ነዛ መዓልቲ እዚኣ ብጻዕርናን ብሓሳብናን ብክእለትናን ኣይመጻሕናያን። ሳህልኻን ምሕረትካን በዚሕልና እሞ እግዚኣብሔር፣ ሎሚ ድማ ነዛ መዓልቲ እዚኣ ህልዋት ክንከውን ስለ ዝገበርካ፣ ነቲ ክቡር ስምካ ንጸውዕ ኣለና፣ ንሳህልኻን ምሕረትካን ድማ ነመስግን ኣለና ኣቦ። እንሆ ቃልካ ድማ ሎሚ ክትከፍተልና እግዚኣብሔር፣ ከምዚ ሎሚ ዘንበርካና ንጽባሕ ዘንብረና ቃል ድማ ካባኻ እዩ ዝወጽእ፣ ካባኻ እዩ ዝፍልፍል እሞ እግዚኣብሔር ኣቦ፣ ልብና ተኸፊቱ ብቃልካ ክመልእ። ሃሌሉያ። ኣብ ውሽጥና እቲ ናትካ ቃል፣ እቲ ናትካ ዝሰርሕ፣ እቲ ናትካ ዘቕንዕ ቃል ኣትዩ እግዚኣብሔር ንመንገድና ከቕንዕ፣ ስጉምትታትና ኣብ ቃልካ ክጸንዕ ብጎይታ ብኢየሱስ ክርስቶስ ስም ንጽሊ ኣለና። ኣቦ፣ ነዚ ስለ ትገብር ድማ ደጊምና ነመስግነካ። ክብሪ ኩሉ ንስኻ ውሰድ። እንሆ እቲ ዝቕጽል መደብና ድማ ኩሉ እግዚኣብሔር ብመንፈስካን ብሓሳብካን ክቃነ ኣባኻ ንውከል ኣለና። ጎይታ ብኢየሱስ ክርስቶስ ስም ኣሜን። ተባረኹ። መዘምራን ክዝምሩ ከለዉ ዓንተቦይ ዝተማስሮ ነይረ። እታ ንዓኻ ዝፈለጥኩላ መዓልቲ ትባረኽ። ካብ ኩሉ ዝመቀረ ነገር፣ ሃሌሉያ፣ ካብ ኩሉ ዝጠዓመ ነገር ምስ የሱስ ምንባር እዩ። ንየሱስ ምፍላጥ፣ እቲ ቃል፣ እቲ ካብ እግዚኣብሔር ዝመጸ፣ እቲ ካብ እግዚኣብሔር ዝተላእኸ ቃል ኣብ ህይወትና ብየሱስ ክርስቶስ ስጋ ኮይኑ ምሕዳሩ እዩ። ብዛዕባ በርዝደይ መቸም ኩላትና ንፈልጥ ኢና። በርዝደይ ከመይ ከም ዝውዕል፣ ብፍላይ ኣብዚ ዘበን እዚ ክልተ ዓይነት በርዝደይ ግን ዘሎ። እቲ ሓደ እቲ ስጋዊ በርዝደይ ናብ ሞት ዝኸይድ፣ ንዑ ኢና ነብዕሎ። እቲ ሓደ በርዝደይ ከኣ እታ ንክርስቶስ ዝፈለጥናላ መዓልቲ፣ እቲ ቃል ምስ ተቐበልና ካብ ሞት ናብ ህይወት ንሰግረሉ በርዝደይ እዩ። በርዝደይና ናትና ካብ ሞት ናብ ህይወት ኢና ንኸይድ። ዓለም ግን በርዝደይ ክተብዕል ኮላ ካብ ሞት ናብ ሞት እያ ትኸይድ። ናትና ህይወት፣ ናትና በርዝደይ ግን እቲ ክርስቶስ ዝፈለጥናሉ፣ እቲ ቃል ዝተላእኸልና መዓልቲ እዩ። ሃሌሉያ። ቃል ኣምላኽ ከምኡ እንዲ ዝብል፣ በዛ መዓልቲ እዚኣስ ተሓጎሱ ባህ እውን ይበለኩም ንብል። እዛ ቃል እዚኣ ኩሉ ግዜ ኣብ ሓደ ነገር ጽቡቕ ነገር ክገጥመና ከሎ እንዲና ንጥቀመላ፣ ጽቡቕ እዩ። እታ መልእኽታ ግን እቲ ዓይኒ ዘይረኣያቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ እግዚኣብሔር ነቶም ዘፍቅርዎ ኣዳለወሎም። እቲ ናይ ምምጻእ ክርስቶስ፣ እቲ ናይ የሱስ ክርስቶስ፣ እቲ ቃል፣ እቲ መድሓኒ ክርስቶስ ኣብ ውሽጥና ዝመጸላ መዓልቲ፣ በዛ መዓልቲ እዚኣ ኩሉ ግዜ ባህ ይበልኩም ኢሉና ቃል ኣምላኽ። ሃሌሉያ። የሱስ ክርስቶስ ጎይታ እዩ። እዛ ወርሒ እዚኣ ናይ መወዳእታ ወርሒ ናይዛ ዓመት እዚኣ እያ። ርግጸኛ እየ ዓሚ ነዛ ወርሒ እዚኣ ኣብ ዓሚ ኮይናስ ርኢናያ ኣለና። መደባትና ኸዓ ጌርና ኢና። እዛ ዕለት እዚኣስ ንዓመታ ከም ዝኸውን እየ፣ ንዓመታ እዚ ነገር እዚ ክገብር እየ፣ እዚ ክሰልጠኒ እዩ፣ እዚ ዝሓሰብናዮ ብህይወትና ብኩሉ መንገድታትና ዝመደብናዮ ነዛ ዓመት እዚ ዝረኣናዮ ኣለና። ንሕና በቲ ንሕና ንሪኦ ኢና ርኢና፣ እግዚኣብሔር ድማ በቲ ናቱ መንገዲ እዩ ዝሪኦ። ኣየናይ እዩ ዝጸንዕ? እቲ ቃል እግዚኣብሔር። ቃል እግዚኣብሔር ጸኒዑ እዩ ዝነብር። ኩሉ ሓሳብ ናይ ሰብ ይሕሰብ፣ ኩሉ መንገዲ ሓሳብ ይቕየድ፣ ኩሉ ፍጻሜታት ይፍጸም። ካብ ቃል እግዚኣብሔር ዝወጽእ ፍጻሜ ግን ናይ እግዚኣብሔር ኣይኮነት፣ ናይ መንገዲ እግዚኣብሔር ግን ጸኒዑ ይነብር። እሱ እዩ ኸዓ ዝትግበር። ሃሌሉያ። ንሎሚ ካብ ቃል ኣምላኽ ካብ ኢሳያስ 55 ካብኡ ዘሎ ቃል ኢና ክንርኢ። ኣምላኽ ይመስገን። እስኪ ኢሳያስ 55 ነውጽእ እሞ ኩላትና። ኢሳያስ 55፣ እታ ኣነ ዝደለዮ እታ ንዘራረበላ ቃል ኣብ ፍቕዲ 11 እዩ። ግን ኩሉ እቲ ዓውደ ሓሳብ ክንጽረልና ብኡ ኸዓ እቲ ዋሕዚ ክመጻና ካብ ምዕራፍ 1 ክንሪኦ ኢና። ኢሳያስ 55 ምዕራፍ 1 ከምዚ ይብል እቲ ቃል፣ ኣቱም ጽሙኣት ኩላትኩም ናብ ማያት ንዑ። ኣቱም ጽሙኣት ኩላትኩም ናብ ማያት ንዑ። ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ፣ ብዘይ ገንዘብ ብኸምኡ ወይንን ጸባን ተሻየጡ። ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተጥፍኡሉስ ስለምንታይ? ተጠንቂቕኩም ስምዑኒ። ነቲ ዝጸበቐ ኸኣ ብልዑ፣ ነፍስኹም እውን ብጣዕሚ ባህ ክብላ። እዝንኹም ናባይ ጽለዉ እሞ ናባይ ንዑ። ቅድም ኢልና ሓንቲ ርኢና ነርና። ስምዑ፣ ስምዑኒ ኢሉ። ሕጂ ድማ እዝንኹም ናባይ ጽለዉ እሞ ናባይ ንዑ ስምዑ። ነፍስኹም ድማ ብህይወት ክትነብር እያ። ኣነ እቲ ንዳዊት ዘተስፈኹ ነባሪ ጸጋ ዘለኣለማዊ ኪዳን ምሳኹም ክኣቱ እየ። እንሆ ምስክር ንህዝብታት መስፍን ገዛእን ንህዝብታት ክኸውን ሃብክዎ። እንሆ ንዘይፈልጦ ህዝቢ ክትጽውዕ ኢኻ። ዘይፈለጠካ ህዝቢ ድማ ምእንቲ ብሄር ኣምላኽካን ምእንቲ ናይ እስራኤል ቅዱስን ንሱ ናባኻ ክጎይ እዩ። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መንገዱ፣ ዓመፀኛ ኸዓ ሓሳቡ ይሕደግ፣ ይመለስ። ንሱ ኸዓ ክምሕሮ እዩ እሞ ኣዝዩ ይቕረ ይብል። ንሱ ኸዓ ክምሕሮ እዩ፣ ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ንመለስ። ፍቕዲ 8፣ ሓሳባተይ ሓሳባትኩም ኣይኮነን፣ መንገድታትኩም ከኣ መንገድታተይ ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ ልዕል ዝብል፣ መንገድታተይ ካብ መንገድታትኩም፣ ሓሳባተይ ከኣ ካብ ሓሳባትኩም ልዕል ዝበለ እዩ። ዝናብን ውርጭን ካብ ሰማይ ክወርድ ከም ዝወርድ እሞ ንምድሪ ከየስተዮ፣ ከም ዘፍርን ከም ዘብቁልን ከኣ፣ ከም ዘየፍርን ከም ዘየብቁልን ከኣ ከይገበሮ፣ ዘርኢ ንዘራኢ፣ መግቢ ንተቐባሊ ድማ ከይሃቦ፣ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከምኡ ክኸውን እዩ። እቲ ካብ ኣፈይ ዝወፅእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እዩ እምበር ብኸንቱ ናባይ ኣይክምለስን እዩ። ሃሌሉያ፣ ኣምላኽ ይመስገን። እቲ ካብ ኣፈይ ዝወፅእ ቃል ከመይ ኢልዎ? ከምቲ ዝናብ ካብ ሰማይ ወሪዱ ንምድሪ ዘስትዮ እሞ ዘርኢ ንዘራኢ ከይሃበ ዘይምለስ፣ እቲ ካብ ኣፈይ ዝወፅእ ቃል ድማ ናብቲ ዝለኣኽክዎ ከስልጥ፣ ነቲ ኣነ ዝደልዮ ድማ ከቕንዕ እዩ እምበር ብከንቱ ኣይምለስን እዩ ይብለና ኣሎ ቃል ኣምላኽ። ሃሌሉያ። እዚ ሓሳብ እዚ እስራኤላውያን ኩላትና ንፈልጦ ኢና። ነቲ ሓሳብ ብዙሕ ብዛዕባ ይኮንኩን ክዛረብ። ኣብ ባቢሎን ኣብቲ ሽግር፣ ኣብቲ ከቢድ ጭንቂ ኣብ ዝነበሩሉ ግዜ፣ ኣብ ማእሰርቲ፣ ኣብ ስቓይ፣ እታ ዝፈትዋን ዘፍቅርዋን እታ ቤት መቕደሶም ስኢኖማ፣ ህልውንኦም ረሲዖም፣ ፍጹም እሳቶም ኣምላኽ እቲ ካብ ግብፂ ዘውፅኦም ኣምላኽ ኣሎ ድዩ እምበር ኣብ ዝብልሉ ዝነበሩ እዋን እዩ ነዚ ቃል እዚ እግዚኣብሔር ዝልእኾ ዘሎ ብነቢይ ኢሳያስ ገይሩ ዝዛረቦ ዘሎ። ተሪና ካብ ምዕራፍ 51 ጀሚሩ እንታይ ዝብሎም፣ ካብኡ እዩ ጀሚርዎ እቲ ናይ ቃል ተስፋ። ካብ ምዕራፍ 51 ጀሚሩ፣ ኣቱም ንእግዚኣብሔር ትደልይዎ ናባይ ንዑ፣ ኣብቲ ዝተፈንጫሕኩምሉ ከውሒ ንዑ ጠምቱ፣ ነብርሃም በይኑ ከሎ ክነ ኣህዛብ ገይረ ባሪኸየ፣ ንዑ ጠምቱ፣ ብኡ ምፁ፣ ንዑ ዘክርዎ፣ እቲ ዝገበርኩልኩም ዘክርዎ እንዳበለ ኣብ ምዕራፍ 12 እውን ንኢየሩሳሌም ሕጂ ተጎጓ ክንገፊ፣ ክዳንኪ ተሰለሚ እንዳበለ ተስፋ ይህብ። ኣብ ምዕራፍ 53 ተሪእናዮ ብዓብዪ እቲ ናይ ምዕራፍ 53 ናይ ምምፃእ የሱስ ጎይታና መድሓኒና ኢየሱስ ክርስቶስ ሙሉእ ብሙሉእ እቲ ትንቢታዊ ቃል እዩ። ኣብ 54 ከዓ ኢየሩሳሌም ኣንቲ እታ መኻንሲ ካብታ መኻን እታ፣ ካብታ ዝወለደሲ እታ መኻን ክትበልፅ እያ እሞ እልል በሊ እንዳበለ እግዚኣብሔር ዝኣተዎ ተስፋ ነጊሩ። ኣብ 55 ብጥርኑፍ መንገዲ፣ ብንጹር መንገዲ ነዚ ቃል እዚ ተዛሪብዎም። ኣይናይ እዩ? እንታይ ኢኻ ትብለና ዘለኻ? ከም ዝብልዎ እስራኤላውያን ነቲ ቃል ነቢ ኢሳያስ ክዛረቦ ከሎ ርግጽ እዩ። ኣቱም ጽሙኣት ኩላትኩም ናብ ማያት ንዑ። ኣብ ማይ ዝመጽእ መን እዩ? ዝጸምአ እዩ። ማይ ክሰቲ ዝደለየ ኢራብ ንዓይኒ ማያት ከም ትናፍቆ ይብል ቃል ኣምላኽ። ኣቱም ዝጸማእኹም ናብ ንዑ፣ ናብ ማያት ንዑ። ዝጸምአ እንተሎ ናባይ ይምጻእ ኢልና ኢየሱስ ክርስቶስ። ኣቱም ዝጸማእኹም ናባይ ንዑ። ገንዘብ ዘይብልኩም ከዓ ንዑ ተሻየጡ እሞ ብልዑ። ሓደ ነገር ክትገብርሲ ገንዘብ ምኽፋል የድልየካ እዩ። ምኽፋል ኣየድልየኩም እዩ፣ ጻዕሪ የድልየኩም እዩ። ኣይትድከሙ፣ ብጥርሑ፣ ብጥርሑ። ምኽንያቱ ኣነ ናይ ካልኣይ ኣምላኽ እየ፣ ምሕረት ናትኩም እየ ዝደሊ፣ ፍቕሪ ናትኩም ኣለኒ። ንዑ ብልዑ። እቲ ዝኸፍልዎ ነገር ግን ንሶም እንታይ እዮም? እምነት ጥራይ። እምነትኩም ሒዝኩም ምጹ፣ ብጥርሑ። ገንዘብኩም እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተጥፍኡሉስ ስለምንታይ? ስለምንታይ ትጽዕሩ? ስለምንታይ ትደኽሙ? ኣነ እቲ መንገዲ ህይወት ኣዳልየልኩም ከለኹ እዩ ንብሎም ዘሎ። ተጠንቂቕኩም ስምዑኒ፣ ተጠንቂቕኩም ስምዑኒ። ነቲ ዝጸበቐ ከዓ ብልዑ። ዘይጸበቐ ዝብላዕ ነገር ኣሎ ማለት እዩ። እቲ ዝጸበቐ ክትበልዕ ድሕር ኮይንካ ምስትውዓል ከድልየና እዩ። ተጠንቂቕኩም ስምዑኒ። ብቐዳማይ ኣስተር ይምህረና ነይሩ፣ ናብቲ ልሙዕ መሬት ተን ኣርባዕተ ዓይነት ምዕቋር፣ ምስትውዓል፣ ምእዛዝ ነስምዕ። ተጠንቂቕኩም ስምዑኒ እሞ ነቲ ዝጸበቐ ከዓ ብልዑ። ቀሪበልኩም ኣለኹ ዝብላዕ። ነቲ ጽቡቕ ሲ ብልዕዎ። ነፍስኹም ብጣዕሚ ባህ ክብላ እዩ። እዝንኹም እውን፣ እዝንኹም ናባይ ጽለው እሞ ናባይ ንዑ ስምዑ፣ ነፍስኹም ድማ ብህይወት ክትነብር እያ። እቲ ኣነ ዘተስፈኹ ነባሪ ጸጋ ዘለኣለማዊ ኪዳን ምሳኹም ክኣቱ እየ፣ እንሆ ምስክር ንህዝብታት ኢሉ። ኣብ ምዕራፍ 11 ክመጽእ እየ። ኣብ ፍቕዲ 10፣ ፍቕዲ 8፣ ሓሳባተይ ሓሳባትኩም ኣይኮነን፣ መንገድታትኩም ከዓ መንገድታተይ ኣይኮነን ኢሉ እዩ ዘረድኦም። ሓሳብ እግዚኣብሔር ምስ ሓሳብ ሰብ ኣይሰማማዕን እዩ፣ ንፈልጥ ኢና። ንምንታይ ዘይሰማማዕ? እግዚኣብሔር እግዚኣብሔር ስለ ዝኾነ ሓሳብ እግዚኣብሔር ናብ ሰብ ክመጽእ ኣይክእልን እዩ። ክንርድኦ እውን ኣይንኽእልን ኢና። ሓሳባትኩም ሲ ሓሳባተይ ኣይኮነን፣ መንገድታትኩም ከዓ መንገድታተይ ኣይኮነን። ምኽንያቱ ንስኹም ናብዚ ኢኹም ትኸዱ፣ ኣነ ከዓ በዚ እየ ዝኸይድ። እስኹም ናይ ታሕቲ ኢኹም ትሓስቡ፣ ኣነ ናይ ላዕሊ እየ ዝሓስብ። ሕጂ ግን ኣብቲ መንገዲ ናተይ ክትመጹ፣ ኣብቲ ሓሳበይ ክትመጹ ንዑ ጽን ኢልኩም ስምዑኒ እዩ ዝብሎም ዘሎ። ሓሳባትና ምስ እግዚኣብሔር ክነነጻጽሮ ኮልና እዛ ቃል እዚኣ እታ ቀንዲ ትርጉማ እንታይ ንምባል እዩ? እግዚኣብሔር ክሓስብ ከሎ ሓሳብ እግዚኣብሔር እንታይ እዩ? እግዚኣብሔር ክሓስብ ከሎ ዝፈልጦ እዩ ዝሓስቦ። ይፈልጦ እዩ። ሓሳቡ ይፈልጦ እዩ። ሰብ ክምድብ ከሎ ነቲ ንሕና ዘይንፈልጦ ኢና ንምድብ፣ ሓቀይ? ሓደ ፕላን ውጥን ክንገብር ከለና ንዓመታ ከምዚ ክገብር እየ ኢልና እንዲና። ወይ ዝመጽእ ወርሒ ከምዚ ኣለኒ፣ ከምዚ ክሰርሕ እየ፣ ከምዚ ፕላን ንገብር እዩ ሰብ። እቲ ፕላን ክሰልጥ ይኽእል፣ ዘይክሰልጦ ይኽእል። ኣይፈልጦን እዩ። ንሕና ንዘይንፈልጦ ንጽሕፍ፣ ንሰምዕ፣ ንዘይንፈልጦ ንዛረብ፣ ወዲ ሰብ ሓሳቡ እዚ፣ ምኽንያቱ ውሱን ዓቕሚ ስለ ዝኾነ። እግዚኣብሔር ግን ነቲ ዝፈልጦ፣ እቲ እሱ ዝሪኦ እዩ ዘተግብሮ። እቲ ንሱ ዝሪኦ፣ እቲ ኣባና ዝረኣዮ፣ ኣባይ ናባኹም ዝረኣዮ ሓሳብ እሱ እዩ ዘተግብሮ እግዚኣብሔር። ንሕና ዓሚ ኮይና ሎሚ ዓመት ርኢና ኣለና፣ ሓቀይ? ኣብ ዓሚ ኮይናስ እዝን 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 ክኾነለይ ይደሊ እየ፣ እዝን እዝን ክገብር እየ፣ እዝን ክገብር እየ ንብል ኢና። ግን ኣይንፈልጦ ኢና። እግዚኣብሔር ግን ኣብ ዓሚ ኮይኑ ነዛ ሕጂ እዚኣ ርእይዋ እዩ። እዚ ኸኣ እቲ ሓሳበይን ሓሳብኩም፣ መንገድታተይ መንገድታትኩም በበይን እዩ፣ ኣይራኸብን እዩ። ከምቲ ሰማይ ካብ ምድሪ ልዕል ዝብል ርሕቀቱ ብዙሕ ዘካትዓና ኣይኮነን። ኣብ መንጎ ሰማይን ኣብ መንጎ ምድርን ዘሎ ርሕቀት ማለት እዩ። ሃሌሉያ። ጎይታ የሱስ ጎይታ እዩ። ኣምላኽ መስገን። ድሒሩ ኣብ 10 እንታይ ይብለና? ዝናብን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስትዮ ከም ዘየፍርን ከም ዘየብቁልን ከይገበሮ፣ ዘርኢ ንዘራኢ፣ መግቢ ንተቐባሊ ድማ ከይሃቦ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ እዩ፣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እምበር ብኸንቱ ናባይ ኣይክምለስን እዩ ይብለና ቃል ኣምላኽ። ሃሌሉያ። ኣብዚ፣ እግዚኣብሔር፣ ብነቢ ኢሳያስ ገይሩ ዝዛረቦ ዘሎ እንታይ እዩ እቲ ቃል? እቲ ቃል ኣምላኽ ሲ ብዝናብ ገይሩ ይመሲልዎ። ዝናብ ወይ እዚ ማይ ንብሎ በረድ እውን ኣብዚ፣ ሰሜናዊ ክፋል ዓለምና ብበረድ እዩ ዝፍለጥ። በረድ ወይ ናትና ኸዓ፣ ዝናብ፣ ክረምቲ ዝመጽእ ዝናብ ማለት እዩ። ማይ ዝናብ እንታይ እዩ? ካብ ላዕሊ ናብ ታሕቲ እዩ ዝመጽእ፣ ካብ ሰማይ እዩ ዝመጽእ። ግዜኡ ሓልዩ እዩ ኸዓ ዝመጽእ። ክወቕዓና ስለ ዝደለና ማይ ኣይወቅዕን እዩ፣ ሓቀይ? ኣብ ሰዓቱ እዩ ዝመጽእ እቲ ማይ። ኣብ ሰዓቱ ካብ ላዕሊ ተላኢኹ ይመጽእ። ኣብ እዋኑ ይመጽእ። ነቲ ኣብ ታሕቲ ዝዕኡ ዝቕበሎ ዘሎ ኸዓ ከየተርከሶ ኸዓ ኣይምለስን እዩ። እሱ እዩ ስርሑ ማይ። ዝናብ ምስ ዘነበስ እቲ ብታሕቲ ዘሎ ተቐባላይ እዩ። ሕጂ ዝሓለፈ ሰሙን ኣምላኽ መስገን ብዛዕባ ናይቲ ዝተቐባላይ መሬት ኢና ንመሃር ነርና። እዚ ድማ ነቲ ካብ ላዕሊ ዝመጽእ ቃል። እቲ ማይ ምስ መጸ ነቲ ኣብ ታሕቲ ዘሎ ማይ ነቲ ምድሪ የለስልሶ እሞ ህይወት ይህቦ። ማይ እንድሕር ዘየለ ህይወት የለን። እታ ምድሪ ኣይትበቁልን እያ። ኣሎ ድዩ? ኣይበቁልን እዩ። ንእስራኤላውያን እንታይ ይዛረቦም ዘሎ? እቲ ዝናብ ንዕኦም ፍሉይ እዩ። ምኽንያቱ ኣብ ግብፂ ነይሮም እዮም። ኣብ ቅድሚ ናብ ግብፂ ምምፅኦም እውን እቲ ናይ ሜሶፖታምያ ብምሉኡ ይፈልጥዎ እዮም። ኣብኡ ግብፂ ንፈልጦ ኢና፣ ናይል ኣሎ እቲ ሪቨር። ካብኡ እንዳቐድሑ ዓመት ሙሉእ ይሰርሑ እዮም። እቲ ሓደ እውን እቲ ታይገር ዝብልዎ ሪቨር እውን ኣለዎም እቶም ሜሶፖታምያ። ዋላ እቲ ኤፍራተስ ዝበሃል ካብኡ እውን ይጥቀሙ እዮም። ከነኣን ግን ካብ ማይ ናይ ባጅጎ ጥራሕ እዮም ዝመፁ፣ ካብ ላዕሊ ዝመፅኦም ጥራሕ እዮም ዝቕበሉ። በቲ ንዕኦም ዝርድኦም ቋንቋ ገይሩ እዩ ተዛሪብዎም። ስለዚ ነታ ማይ ብእምነት ተጸብዮም፣ ክረምቲ ምስ ኮነ ተጸብዮም፣ ከምዚ ኣብ ዓድና ንገብሮ ናይ ሓረስታይ ማለት ናይ ሕርሻ ተጸቢና፣ ሓረስታይ ክሓርስ ከሎስ ብእምነት እዩ ዝሓርስ። ማይ ከም ዝመጾ ይፈልጥ፣ ይእመን። ማይ መጺኡ ነቲ ዝሓረሶ ከም ዘፍሪ፣ ፈሪ ኸዓ ዘርኢ ወስድ፣ እኽሊ ወስድ፣ ንመጽእ ዓመት ከዓ እኽሊ ከም ዘትርፍ ከዓ ይእመን፣ ሕርሽኡ ይገብር። በዚ ገይሩ ይመሲልዎ። ስለዚ ይብሎም ኣሎ። ስለዚ እቲ ካብ ኣፈይ ዝወፅእ ቃል፣ ኣምላኽ መስገን፣ እቲ ካብ ኣፈይ ዝወፅእ ቃል ከዓ ልክዕ ከምኡ ኣብቲ ኣነ ዝልእኾ፣ ኣብ መን? ኣባይ ኣባኻትኩምን፣ ናብቲ ኣነ ዝልእኾ ከስልጥ፣ ነቲ ኣነ ዝደልዮ ከዓ ከቕንዕ። ሃሌሉያ። ቃል እግዚኣብሔር ክመጽእ ከሎ ካብ ላዕሊ፣ እግዚኣብሔር ካብ ኣፉ ዝወፅእ ቃል ክመጽእ ከሎ፣ እዚ ቃል እዚ ብምሉእ እዚ ሒዝናዮ ዘለና ቃል እዚ መንፈስ ኣምላኽ ብዝመልኦም ሰባት ዝጸሓፍዎ ናይ 400 ዓመት ፍልልይ ዘለዎም ሰባት ዝጸሓፍዎ ቃል እዩ። ልዕሊ 40 ዝኾኑ ሰባት እሞ ግን ሓደ ሓሳብ። ምኽንያቱ እቲ ምንጩ ሓደ እሱ ስለ ዝኾነ መንፈስ ቅዱስ፣ መንፈስ ቅዱስ ብዝሃቦም ቃል ዝተጻሓፍዎ ብምሉእ እቲ ቃል እዚ ከስልጥ፣ ከቕንዕ፣ ኣብ ህይወትና ኸዓ፣ ኣብቲ ዝጸመ ነገራትና ኸዓ ኣትዩ ኣተርኪሱ ህይወት ክህብ ተላእኸ ቃል እዩ። ልክዕ ከምቲ ዝናብ ወሪዱ ነቲ ምድሪ፣ ነቲ መሬት ዘተርክሶ እሞ ፍረ ዝፈሪ፣ እቲ ቃል ድማ ኣብ ህይወትና ኣትዩ ነቲ ዝሞተ ነገራትካ የተስኦ። ቃል እንተዘይመጺኡ ህይወት የለን። ሓቀይ እንዲኹም እንዲ? ቃል እግዚኣብሔር እንተዘይሃልዩ ህይወት የለን። ማይ ካብ ላዕሊ እንተዘይዘኒቡ ዘርኢ የለን። ሕርሻ የለን። ሕርሻ የለን ማለት ዝብላዕ የለን ማለት እዩ። ዝብላዕ የለን ማለት እንታይ ማለት እዩ? ጥሜትን ጽምእን ክኸውን እዩ ማለት እዩ። ቃል ካብ ላዕሊ ክመጽእ ከሎ ኣብ ህይወትካ ዝኸውን ነገር ኣሎ። ንሕና ነቲ ቃል ዝተሰከምና ሰባት ኢና። ቃል ዝሓዝና ኢና ንሕና። ቃል ኣለኒ እስኪ ንበል። ንሕና ቃል ኣለና። እቲ ዓብዪ ቃል፣ እቲ እግዚኣብሔር ዝለኣኾ ቃል፣ ኣባና ዝሰርሕ ቃል፣ ኣብ ዝደልዮ ዘቕንዕ ቃል፣ ከምቲ ንሕና ዝደልዮ ዘይኮነስ፣ ከምቲ ንሱ ዝደልዮ ገይሩ ዘዕርየና ቃል ምሳና ኣሎ። ሓደ ሓደ ግዜ ነገራት ብዘይንርድኣና ነገር ተጠዋዊ ይመጽእ እዩ። እቲ ቃል ግን ምሳና ኣሎ። እቲ ኣጀማምርኡ ካልእ ክኸውን ይኽእል እዩ። ኣፈጻጽምኡ ግን ሓደ እዩ። ኣፈጻጽማ ዘጸበቕ ቃል እዩ እግዚኣብሔር ቃል ንዓና ሂብና። ኣምላኽ መስገን። ሃሌሉያ። ኣብ መጽሓፍ ቅዱስ ተሪእና ብዛዕባ ናይ ካብ እግዚኣብሔር ዝመጽእ ቃል ኣብ ሰዓቱ ይብለና። ኣብ ሰዓቱ። ሓደ ሓደ ግዜ ንሕና እቲ ዝጸለናዮ ነገር ብግቡእ ኣብ እዋኑ ክመጽእ እንደልዮ እሞ ከይመጸ እውን ተርፍ እዩ። ገሊኡ ኸዓ እቲ ቀደም ዝተጸለየ ዝረሳዕናዮ ዝመስል መልሲ ሒዙ ዝመጽእ። ንምንታይ እዩ? ኣብ እዋኑ እዩ ዝሰርሕ። መንገዱ ንሕና ኣይንፈልጦን ኢና። ናይ ዮሴፍ ታሪኽ ኩላትና ንፈልጦ ኢና፣ ሓቀይ? ናይ ዮሴፍ ሲ እንታይ ይበዲሉ? ዝበደሎ ነገር የብሉን፣ ኣሕዋቱ ግን ሸይጦሞ። እታ ምዕራፍ 40 እንተሪኢኹማ ንዓ ክተንብባ ከለኻ ሲ፣ እዞም ኣሕዋቱስ ክንደይ ይሓስሙ? ነዚ ሓዎም ሸጥዎ። እሱ ግን ሕልሚ ኣለዎ። ምሻጡ ግን ኣይፈልጥን እዩ። ቤን እቲ ሕልሙ ክትግበር ግን ኣይፈልጥን እዩ ዮሴፍ። ኣይፈልጥን እዩ። እቲ ዝገርም ነገር ኣብ መጽሓፍ ቅዱስ ኣብ ፍቕዲ ኣብ ምዕራፍ፣ መዝሙር 105 እሞ ንርአ። መዝሙር 105 ካብ ፍቕዲ 16 ዘሎ እንተሪእናዮ፣ መዝሙር 105 ኣብ ፍቕዲ 16፣ ጥሜት ናብ ሃገር ጸውዐ ኢሉ እዩ ዝጅምር። መዝሙር 105 ፍቕዲ 16፣ ኩሉ ምርኩስ እንጌራ ሰበረ። ጽቡቕ ኣይኮነን ክትሰምዖ ከለኻ ነዚ። ጥሜት ኣዊጁ፣ ኩሉ ምርኩስ እንጌራ ሰበረ። ዮሴፍ ኢሉ ሽዑ፣ እታ ቃል እሞ ክወስደኩም። ተሓዋዊሳ ታታሽ። እወ፣ እታ 105 እወ። ኣብ 105 እታ ተቆሪጻትኒ ኣላ ኣብዚ ናተይ። ጥሜት ናብ ሃገር ጸውዐ። ኣብዚ ስለ ተቆረጸት እያ ታሽመይ ጠቒመ። ኩሉ ምርኩስ እንጌራ ሰበረ። ቀቅድሚኦም ሰብኣይ ለኣኸ። ዮሴፍ ከም ባርያ ተሸጠ። ዮሴፍ ከም ባርያ ተሸጠ። ድሓር እንታይ ኢሉ? ቃሉ ክሳብ ዝፍጸም፣ ቃል እግዚኣብሔር ክሳብ ዝፍትኖ፣ ንጉስ ልኢኹ ኣፍትሖ፣ እቲ ገዛእ ኣህዛብ ሓራ ኣውጽኦ። ሃሌሉያ። ለካ ዮሴፍ ክሸጥዎ ከለውሲ እሶም ዝሸጥዎ ይመሲልዎ እምበር እግዚኣብሔርሲ ኣብ ዮሴፍ ዘቐመጦ መደብ ኣለዎ። ግብፂ፣ እስራኤላውያን ኣብ ግብፂ ክነግሱ፣ ክፈርዩ፣ ናብኡ ክኣትዉ፣ መንገዲ ክፀርግ። ዮሴፍ ግን ኣይፈልጥን እዩ ነዚ ምዃኑ። እንታይ ኢልዎ ነቲ ኣሰላፊ ኣብቲ ማእሰርቲ ምስ ተኣሰረ፣ እቶም ክልተ ኣሰላፊ ሜስን ኩላትና ንፈልጦ ኢና ታሪክ። እቲ ሓለቓ ሰንከትን ጌራን ሕልሚ ሓሊሞም ክጭነቑ ምስ ረኣዮምሲ እግዚኣብሔር ኣብ ውሽጡ ኣትዩ ምስኡ ይኸይድ። ቃል ኣምላኽ እንታይ ዝብለና? ኣምላኽ ድማ ምስ ዮሴፍ ነበረ፣ ኩሉ ነገራቱ ድማ ይሰልጦ ነበረ እዩ ዝብል። እግዚኣብሔርሲ ኣብ ዮሴፍ ኮይኑ እዩ ዝሰርሕ ነይሩ። ዮሴፍ ግን ኣይፈልጥን እዩ። ከይዱ "እንተኾንኩም ዝገጽኩም ጸልሚቱ፣ ጸሊምኩም ኣለኹም" ምስ በሎም ሓሊምና፣ ሕልሞም ነጊሮሞ፣ ሕልሞም ፈትሒሎም። ኣምላኽ መስገን። ድሓር እንታይ ኢልዎ ኣብታ ቃል ተርኢና፣ ሕልሞም ምስ ፈትሓሎም ነቲ ኣሰላፊ ሜስ፣ "እዚ ነገር እዚ ምስ ቀንዓካሲ በጃኻ ዘክረኒ። ኣነ እብራዊ እየ፣ ብዘይፈልጦ ነገር እየ ብዝኣትየ፣ ወላ ሓንቲ ነገር ኣነስ ዝገበርክዎ ነገር የብለይን፣ በጃኻ ዘክረኒ። ምስ ወጻእኻ ንንጉስ ፈርዖንሲ ኣውጻእኒ፣ ኣውጻእዮ በሎ" እዩ ዝብል ዘሎ ሓጺሩ ብናይ ሰብ ቋንቋ። እግዚኣብሔር ግን ካብኡ ክወፅእ ዘይኮነ ደልይዎ፣ ኣብኡ ክጸንሕ፣ ብማእሰርቲ ገይሩ ኣብኡ ኣትዩ ስርሑ ክሰርሕ እግዚኣብሔር ግን ደልዩ። እቲ ቃል ክፍጸም ክሳብ ዘለዎ ግዜ፣ ከምኡ እዩ ዝብለና ዘሎ እዛ መዝሙር 105፣ እቲ ቃል ክሳብ ዝፍጸምሲ ዮሴፍ ኣብኡ ክጸንሕ ኣለዎ። ድሒሩ ድሕሪ 2 ዓመት እዩ እቲ ኣሰላፊ ሜስቲ፣ ፈርዖን ሕልሚ ምስ ሓለመ፣ እቲ ኣሰላፊ ሜስቲ ከዓ ብዛዕባ ሕልሚ ምፍትሑ ምስ ፈለጠ፣ "ኦ፣ ኣብዚ ኣሎ እኮ ሕልሚ ዝፈትሕ።" ዮሴፍ ኣብቲ ቤት ማእሰርቲ እንቋዕ ጸንሐ ዶ? እንቋዕ ቀዲሙ ይወፀ። ከምኡ ነንብላም ነገራትና፣ ሓደ ሓደ ነገራት ክንጽበዮ እሞ ዘይኮነ ምስ ተረፈ፣ እንቋዕ ኣይኮነ። እንቋዕ ኣይኮነ። ኣነ ምሳኹም እየ። ኣነ እውን ኣብዚ ነገር ዘለኒ ጉዳይ ኣለኒ። እንቋዕ ኣይኮነ። ምኽንያቱ እቲ እግዚኣብሔር ዝደልዮ ንሱ እዩ። እቲ ቁኑዕ፣ እቲ ንሕና ንህወኸሉ ነገር ኣይኮነን። ድሕር ተሃዊካ ሰሊጡ ተሃዊኹ ዝመፀ ናይ እግዚኣብሔር ኣይኮነን። ናይ እግዚኣብሔር ቃል ኣብ ሰዓቱ፣ ኣብ ጊዜኡ፣ ኣብ መደቡ ጽቡቕ እዩ ኸዓ። ንኤርምያስ እንታይ ኢልዎ? "እታ ጽዋ 70 ዓመት ክሳብ ትኣክል ኣብኡ ክትጸንሑ ኢኹም። 70 ዓመት ምስ ኣኸለት ግን ኣብዚ ቦታ እዚ ክመልሰኩም እየ። ሽዑ እቲ ጽቡቕ ቃለይ" ኢልዎ። ሃሌሉያ። ኢሉ ኤርምያስ 29:10 እሞ ንርኣዮ። "እቲ ጽቡቕ ቃለይ ክፍጽመልኩም እየ" ኢልዎ። እግዚኣብሔር ከምዚ ይብል ኣሎ፣ "ንባቢሎን 70 ዓመት ምስ መልአ ክዝክረኩም እየ እሞ ናብዛ ስፍራ እዚኣ ከም ትምለሱ ገይረ ነቲ ጽቡቕ ቃለይ ክፍጽመልኩም እየ። ምኽንያቱ ኣነ ዝሓስበልኩም ሓሳብ፣ ኣነ ዝሓስበልኩም ሓሳብ እፈልጦ እየ። ሰብ ዝሓስቦ ሓሳብ ግን ኣይፈልጦን እዩ።" ኣብኡ ኢና ንፈላለ ምስ እግዚኣብሔር። ከም ኣመንቲ፣ ከም ክርስቶስ ምሳና ኮይኑ ዝነብር ኣሕዋተይ፣ ኩሉ ግዜ እቲ ዘይንፈልጦ ነገር፣ ዘይርዳእና ነገር ሓደ ጉዳይ ክመጽእ ከሎ ኣብ ውሽጥና ኣሎ ንዕኡ ዝፈልጥ። ኣብኡ ምዕራፍ ከድልየና እዩ። እዚ ቃል እዚ ንዓና እዩ ዝዛረብ። "ኣነ ዝሓስበልኩም ሓሳብ ይፈልጦ እየ፣ መፈጸምታን ተስፋን ክኾነኩምሲ ሓሳብ ሰናይ እምበር ሓሳብ ክፉእ ኣይኮነን።" እሞ 70 ዓመት ኣብኡ ዝጸናሕና ሰናይ ነገር እዩ ማለት እዮም ክብሉ። እወ፣ ናይ እግዚኣብሔር ሓሳብ ከምኡ ስለ ዝኾነ፣ እወ። ምኽንያቱ ቃል እግዚኣብሔር እሙንን ሓቅን እዩ። እወን ኣሜን ጥራሕ። 70 ዓመት ኣብቲ ባቢሎን ክእሰሩ ከም ምድሪ፣ ከም ሰብ ክንሪኦ ኮልና ምቁር ኣይኮነን። ግን ብእግዚኣብሔር ዓይኒ ከምኡ ክኾኑ እዮም ስለ ዝተባህለ ጽቡቕ እዩ። ድሕሪ 70 ዓመት ግን ትጽዋ ምስ መጸ ግን ተስፋኹምሲ ፍጹም ክኸውን እዩ። ዘይቀያየር፣ ዘይልወጥ ተስፋ ናይ እግዚኣብሔር መፈጸምቲ እዩ ዘጸብቕ። ብኡ ኢና ኸዓ ንሕጎስ። ኣነ ኩሉ ግዜ ኣብ ውሽጠይ ሓደ ሓደ ግዜ ዝስማዓኒ ነገር ኣሎ። መወዳእታ ኸ እንድሕር ጽቡቕ ኮይኑስ እንታይ ኮይኑ ኢኻ ሓደ ሓደ ግዜ ሸንኮለል ትብል ኢኻ? መፈጸምታይ እንድሕር ጽቡቕ ኮይኑ፣ መፈጸምታኻ ጽቡቕ ኢሉ ባዕሉ እግዚኣብሔር ሲ ካብኡ በቲ ተሓሳስባና መረዲእትና ዘይከይድ መንገዲ ኸይዱ ወዱ እኳ ዝሃበ ቃሉ ሂቡ ኣብ ውሽጥና ዘሕድሮ፣ ካብ ኩሉ ነገር ካብ ጥፍኣት ዓለም ኣድሒኑ ናብቲ ዘለኣለማዊ ቤቱ ከእትወና ወዱ ዝሃበናሲ መፈጸምታና ጽቡቕ እዩ። መፈጸምትኡ ዝጸበቐ ሰብ በዚ እዋናዊ ነገር እዚ ከጉረምርም ምስ እግዚኣብሔር ኣይግባእን እዩ። ሕቶ ናይ እስራኤላውያን ኢና እንደግሞ ዘለና ማለት እዩ። እቶም ቅድሜና ዝተዋህቦም ኢልዎም ዕብራውያን 4 ቃል ተዋሂቦም፣ ከምኦም ከዓ ንዓና ቃል ተዋሂብና። እቲ ቃል ግን ብእምነት ስለ ዘይተቐበልዎስ ምስኦም ኣይጠቐሞምን ኣይሓበሮምን እዩ። ብእምነት ነቲ ቃል እዚ ንሕና ኣሕዋተይ፣ ንሕና ካብዚ፣ በዚ ቃል እዚ፣ ከም ሃዋርያ ጳውሎስ ንጢሞቴዎስ ኣብ ካልኣይ ጢሞቴዎስ 2:16 ዝበሎ፣ 3:16፣ እቲ ናይ ኣምላኽ ሰብሲ ብሰናይ ግብሪ ዘበለ ፍጹም ምእንቲ ክኸውንሲ መንፈስ ኣምላኽ ዝመልኦ ቃል ንተግሳጽ፣ ንምቕናዕ፣ ንምዕራይ ይጠቅም እዩ ኢሉ። ስለዚ ማለት እዩ፣ ስለዚ ሲ እቲ መንፈስ ኣምላኽ ዝመልኦ ቃል ኣባኻ ስለ ዝሰርሕ፣ እቲ መንፈስ ኣምላኽ ዝመልኦ ቃል እሱ ስለ ዝኾነ ዘንብረካ፣ እሱ ስለ ዝኾነ ዘስርሓካ፣ ክትቀንዕን ክትዕረን ግድን እዩ እዩ ዝብሎ ዘሎ። ግድን እዩ። ስለዚ ንዓና ኸዓ እዚ ቃል እዚ እቲ ንዕኦም ዝተነግረ ቃል ኢልዎ ኣሎ። እቲ ንዕኦም ዝተነግረ ቃል ብእምነት ስለ ዘይሓበርዎስ ከምኦም ከይንኸውን፣ ንሕና ግን ምሳና ዝሓበረ ቃል ኣምላኽ ኣለና። ምሳና ዝሓበረ ዝሰርሕ ዘስልጥ ክርስቶስ ብዓቢኡ እኮ እዩ ተዋሂብና። እቲ ናይ ግራጁዋል ናይ እግዚኣብሔር ምግላጽ እኮ እንተሪእናዮ መጽሓፍ ቅዱስ ሲ፣ ኣነ ሓደ ዝገርመን ነገር ኣሎ። ኣብርሃም ሰብ ኣምላኽ ሲ ከም ዓርኩ እዩ። ቃል ኣምላኽ ከምኡ እዩ ዝብለና። "ዓርከይ ኣብርሃም ዝፈታወይ፣ ካብኡ ዝሕባእ ነገር የብለይን" ኢሉስ፣ ንሙሴ ግን እንታይ ኢልዎ? ኣብ ምዕራፍ ዘጸኣት 6 ተሪእና ክላለዮ ከሎ፣ "ኣነ ነቦኻ ኣብርሃም፣ ያዕቆብ፣ ይስሐቅ ብኹሉ ዝኽእል ኣምላኽ እየ ተገሊጸሎም እምበር ብስመይ ኣይተገለጽኩሎምን" ኢልዎ። ሓለፋ ረኺብና ኢና ንሕና። ንዕኦምሲ ብስሙ ኣይተገለጸሎምን። ንሙሴ ብስመይ፣ በቲ እግዚኣብሔር፣ ኣነ እግዚኣብሔር ኢሉ፣ ብስመይ ከምዚ ኢለ ኣይተገለጽኩሎምን፣ ንዓኻ ግን ግለጸልካ ኣለኹ። ካብ ሙሴ ዝበለጸ ኸዓ ንዓና ኸዓ ዝገልጽ ከዓ መጺልና። ክርስቶስ ስምካ ንኣሕዋተይ ኣፍለጥክዎም። ዮሃንስ 17። እቲ ዝሃብካኒ እኳ ኢልዎ፣ እቲ ዝሃብካኒ ቃል ሃብክዎም። ተዋሂብና ኢና። ቃል ዝተዋህበ ሎሚ በቲ ቃል ክምራሕ ፍቓድ ኣምላኽ እዩ። ቃል ስለ ዝተዋህበና በዚ ትኹል ቃል እዚ ክንምራሕ ፍቓድ ኣምላኽ። ምኽንያቱ እዚ ቃል እዚ ትኹል ቃል እዩ። እዚ ቃል እዚ ደስርሕ ቃል እዩ። እዚ ቃል እዚ ክጠዋወ ዘይክእል ቃል እዩ። ንሕና ኣብ ኢድና ክንሕውስ ኮልና እዩ ዝበላሾ። ቆልዓ ኣዴታት ትፈልጦ ኢኹም። ክምገብ ከሎ ቆልዓ ሲ ኣብታ ቦትኡ ኮፍ ክብል እሞ፣ ወይ ድማ ኣብዚ ናይ ዓድና ካብ እግረን ሓቕፎ ብሰለፈን፣ በዚኣ ኸዓ ኢደን ሒዛ፣ እቲ ዝብላዕ ኣኺዘን እብልዖ፣ ሃ፣ እዩ ዝብል። ሃ፣ እእቱ፣ ሃ፣ እእቱ። ይጥዕሞ እዩ። ድሓር ሽግር መዓስ እዩ ድመጽእ? ብኢዱ ክሕጉስ ከሎ። ኢዱ እንድሕር ሓዊሱ ወይ ነቲ ዝብላዕ ነገር ከውድቆ እዩ፣ በርበረ ክጸንሖ እዩ፣ ብዛ ዓይኑ ክጭፈን እዩ፣ ፋሕ ትኸውን ነገር። ቃል ኣምላኽ ከምኡ እዩ። ከምቲ ሕዋስ ዘይብሉ መንፈሳዊ ጸባ በሃግዎ ዝበለና ሃዋርያ ጴጥሮስ፣ እቲ ቃል ኣምላኽ ከም ዘለዎ ኣብ ውሽጥኻ ይዓዪ ምዃኑ እንድሕር ኣሚንካሉ፣ ኢድካ ምሕዋስ ኣየድልን እዩ። ኢድና ተሓዊስና ኣብቲ ሓሳብ ናይ ሰብ ኢና ክንኣቱ። ነዚ ኢኻ እግዚኣብሔር ሓሳብኩምን ሓሳበይን መንገድኹምን መንገደይን በበይን እዩ። ስለዚ እቲ ሓሳብ ናተይ፣ እቲ መንገዲ ናተይ እዩ ንዓኹም ዘድልየኩም። ምኽንያቱ ቃል ኣምላኽ ሲ ዕላማ ኣምላኽ ሒዙ እዩ ዝመጽእ ክወርድ ከሎ። መልእኽቲ ኣምላኽ ሒዙ እዩ ዝወጽእ። መንገዲ ኣምላኽ ሒዙ እዩ ዝመጽእ። ሓሳብ ኣምላኽ ሒዙ እዩ ዝመጽእ። እቲ ስም ክጽዋዕ ከሎ ንቓልካ ኢልዎ፣ መዝሙር 138፣ ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ኣብ መቕደስካ ኣትየ ክሰግድ እየ። ሃሌሉያ። ንስምካ ድማ ኢልዎ ስለ ኩሉ ሳህልኻን ሓይልኻንሲ፣ ሳህልኻንሲ ከመስግኖ ክነብር እየ። እንታይ እዩ ዝብል ዘሎ ዳዊት እንተ ኢልና፣ ኣብቲ ሓድሽ ትርጉም ስምን ቃልን ማዕረ እዩ። ንስምካን ቃልካን ኣዕቢኻዮ ኢኻ። ስምካን ቃልካን ኣዕቢኻዮ ኢኻ እሞ ኣብ መቕደስካ ኣትየ ክሰግድ። ንምንታይ ኣብ መቕደስካ ኣትየ ክሰግድ? ኣብኡ ስለ ዘለኻ ኣብቲ ቃልካ። ኣብቲ ቃል ኣትየስ ክሰግድ እየ። ኣብቲ ቃልሲ ክንብርከኸሉ እየ። ነቲ ቃልሲ ኢደይ ክህብ እየ። ኣብቲ ቃል ክእመን እየ እዩ ዝብሎ ዘለኩ። በቲ ቃል ዝመጽኣኒ በረኸት ከኣ ስለ ስምካ፣ ስለ ሳህልኻ ከመስግን እየ። እቲ ቃል ህይወት ኣለዎ። ልክዕ እሳ እያ እታ መልእኽተይ። እታ ማይ ካብ ላዕሊ ትመጽእ፣ ነቲ ባሕሪ፣ ነቲ ዝነቐጸ ከም ተተርክሶ ግድን እዩ ክትርክስ። ማይ ዝወረዱ፣ ማይ ዝሃረሞ መሬት መቸም ነቒጹ ኣይተርፍን እዩ። ክትርክስ እዩ፣ ክጠልል እዩ። ኣብ ህይወትና እቲ ቃል ክመጽእ ከሎ ኸ ናይ ግድን ኢና ክንጠልል። ስለዚ እዚ ዓመት እዚ ሲ፣ እቲ ዓሚ ዝረኣናዮ ቃል፣ እቲ ዓሚ ዝመደብናዮ መደብ ሎሚ ኣይኮነን እንድሕር ኢልና፣ እቲ ቃል ግን ስቲል ምስ ንዓኻ ኣብ ውሽጥና ኮይኑ ግን የተርክሰና ኣሎ። ሎሚ ድዩ ክፍጸም? ንዓመታ ድዩ ክፍጸም? ነዚ ዝመጽእ ዓመት ሒዝናዮ ክንነብር ኢና። ምኽንያቱ እቲ ቃል ጽኑዕ ቃል እዩ። ፍጹም ዝኾነ ተስፋ ዘለዎ ቃል፣ ጽኑዕ ተስፋ እዩ። ኣርእስተይ ናይ ሎሚ ጽኑዕ ተስፋ እዩ። ኣሞ ዳርጋ ፍርቂ ደኣ ነጊረኩም እምበር። ጽኑዕ ተስፋ፣ ፍጹም ዝኾነ ጽኑዕ። ምኽንያቱ ተስፋ ሰብሲ ሓደ ሓደ ግዜ እሙን ሰብ ኣሎ ኖ? ዋላ እቲ እሙን ትብሎ ሰብ ብገለ ነገራቱ ይጎድል እዩ። ወይ እቲ ዝሓስቦ ነገር ምጥዓም ኣብዮ፣ ካልእ ብዝተፈላለየ መንገዲ ተስፋ ኣምላኽ ግን እንታይ ኢልዎ ሃዋርያ ጳውሎስ? ተስፋ ኣምላኽ እወን ኣሜን። ዕጹው እዩ። ጎደሎ የብሉን። እቲ ምጉዳል ካባና እዩ ዝመጽእ። ብወገን ኣምላኽ ጎደሎ የብሉን። ሙሉእ እዩ እቲ ቃል። ጽኑዕ እዩ። ምኽንያቱ ንቃለይ ይተግሃሉን ከም ዝፍጸም ድማ ይገብሮን እዩ ዝብል እቲ ቃል ኣምላኽ። ንኤርምያስ ከምኡ እንዲ ኢልዎ፣ "እንታይ ትርኢ ኣለኻ?" ኢልዎ። ኤርምያስ እንታይ፣ እቲ ዝሪኦ ዘሎስ እንታይ ምዃኑ እኮ ኤርምያስ ኣይፈልጦን እዩ ትርጉሙ። ኦም ለውዚ ናብዝን ናብዝን ንብል ርኢ ኣለኹ ኢልዎ። ኤርምያስ ትርጉሙ ይፈልጦን እዩ። እግዚኣብሔር ግን ነቲ ኤርምያስ ዝረኣዮ እሱ እዩ እቲ መደቡ። "ጽቡቕ ርኢኻ ኣለኻ" ኢልዎ። "ጽቡቕ ርኢኻ። ንቃለይ ከምቲ ዝረኣኻዮ ከምኡ ይተግሃሉ እየ እሞ ከም ዝፍጸም ከዓ ክገብሮ እየ።" ሎሚ ንሕና ንዓና፣ ንዓይ ንዓኹም ዘድልየና ኸ እቲ እግዚኣብሔር ዝሰደዶ ቃል፣ እቲ ህይወት ዝህብ ቃል ንዕኡ ምስ ንርኢ እግዚኣብሔር እንታይ ይብል? "ጽቡቕ ርኢኻ ኣለኻ። ጽቡቕ ርኢኹም ኣለኹም። እምበኣር እዚ ዝረኣኻዮ ቃል ንሱ እዩ ክፍጸም እዩ" ክብለና። ሃሌሉያ። ብዓይንና ክንርኢ ናይ ሰብ እዩ፣ ብልብና ክንርኢ ግን ናይ እግዚኣብሔር። እቲ ቃል ብውሽጥኻ ክትርእዮ፣ እቲ ቃል ብስምዒትካ ክትፈልጦ፣ እቲ ቃል ልክዕ በቲ ናይ ቃል ኣምላኽ ዝህበካ በዚ ትኹል ቃል እዚ ክንትርጉሞ ከለና እቲ ራእይ ናባና እዩ ዝመጽእ። እሱ እኮ ፍልልዩ። ሕጂ ዝኾነ ሰብ ነዛ መጽሓፍ ቅዱስ እዚኣ ሂብካ ኣንብባ ተይልካዮ ከም ፊክሽን እዩ ክሪኣ። ንዓና ግን ከምኡ ኣይኮነን። መንፈስ ኣምላኽ ኣብ ውሽጥና ኣትዩ፣ "እዚ ኣነ ዝነግረኩም ዘለኹ ቃል" ኢሉ የሱስ ክርስቶስ። ሃሌሉያ። እዚ እኮ እዩ መንፈስን ህይወትን ኣለዎ። መንፈስን ህይወትን። እቲ መንፈስ ነቲ ህይወትኩም፣ ነቲ መንፈስኩም ህይወት ዝህብ መንፈስ ማለት እዩ። ኣብ መወዳእታ ክጽሊ ከሎ የሱስ ክርስቶስ እንታይ ኢሉ? ደስ ዝብለኒ ቃል ኣላ። "ኦ ኣቦይ፣ ንሳቶምሲ ፍጹማት ክኾኑ፣ ብኣንድነት ፍጹማት ክኾኑስ ኣነ ኣባኻ፣ ንሳቶም ድማ ኣባይ ሓደ ክኾኑስ እቲ ዝሃብካኒ ክብሪ።" ሃሌሉያ። ኣንቱም፣ ክትሓስቦ ከለኻ እኮ፣ ኣባና ስለ ዝኾነ ኢና ንቕበሎ ዘለና እኮ። እቲ ዝሃብካኒ ክብሪ፣ እቲ ክብሪ ናይ የሱስ ክርስቶስ፣ እቲ እግዚኣብሔር ኣቦ ዝሃቦ ክብሪ እኮ እዩ። ሲ ኣሕሊፍዎ ናባይ ናባኻትኩምን። እዚ ቃል እዚ ካብ ላዕሊ ክወርድ ከሎ ኣየተርክስን፣ ህይወት ኣይህብን፣ ኣየዕርን፣ ከመይ የዕር፣ የቕንዕ እምበር። በዚ ቃል ዘይቀንዕ የለን እኮ፣ በዚ ቃል ዘይዕረ የለን። ድሓር ናይ ቃል እግዚኣብሔር ናይ ሰብ ሓሳብ ኣይትንክፎን እዩ። ኮይኑ እዩ፣ ኮነ ኢሉ። ሓሳብ እግዚኣብሔር ኢሉ። እግዚኣብሔር ሓሳብ እንታይ በለ? ተዛረበ። ኣነ ግና ክልተ ግዜ ሰማዕኩ። ምኽንያቱ ሰብ ምስማዕ የድልዮ እዩ። ሓደ ሓደ ግዜ ሲ ናይ የማን ዝሓስበና ናይ ጸጋም እዩ ዝሰምዕ እዝንና። እግዚኣብሔር ግን እታ ዝበላ ንሳ እያ። በለ፣ ኮነ። ሃሌሉያ። ተዛረበ፣ ቆመ ኸዓ። በቃ፣ ስትሬት ፎርወርድ እዩ። እሱ ዝበሎ ይኸውን። እዚ ቃል እዚ ኢልዎም ኣብ መጀመርታ ክንጅምር ከለና ሲ፣ "ኣቶም ዝጸማእኹም ንዑ ናብ ማያት ምጹ፣ ኣቶም ዝጠመኹም ከዓ ንዑ እንጌራ ዓድጉ ብጥርሑ።" እዚ ቃል እዚ እኮ ዓድጉ ዝብሎም ዘሎ። ንዑ ካብ ብገንዘብ ትገዝእዎ ነገር ንዓኹም ደስ ዝብለኩም ነገር እዩ። እቲ ኣነ ደስ ንዓኹም ዝደልዮ ግን ኣሎ። ንዑ ናባይ፣ ናባይ እሞ ንዑ። እቲ ቃል እቲ ብጥርሑ ንዓና ዘድልየና ግን እንታይ እዩ? ክንከፍል ኢና። ከይከፈልካ መቸም የለን፣ ሓቀይ? እቲ ንኸፍሎ ግን እንታይ እዩ? እምነት። ናትና ምውፋይ፣ ናትና ዲቮሽን፣ ናትና ምስቲ ቃል ግዜ ምሃብ፣ ናትና ነዚ ቃል እዚ ምብላዕ፣ እሱ እዩ ንዓና ዘድልየና። ካባና እግዚኣብሔር ዝደልዮ ንሱ እዩ። እቲ ምስራሕ ከዓ፣ ሃሌሉያ፣ ናቱ እዩ። ሃሌሉያ። ታሪክ ናይ ሳራ ንፈልጥ ኢና። ኣብ ምዕራፍ 18 ዘፍጥረት መፂኡ፣ እቶም ሰለስተ መላእኽቲ መፂኦም ንኣብርሃም ምስ ረኸብዎ፣ "ሳራ ሰበይትኻ ኣበይ ኣላ?" ኢልዎ እግዚኣብሔር። "ኣላ ኣብዚ። ከምዛ ሕጂ ንዓመታ ክትጠንስ እያ፣ ወዲ ከዓ ክትወልድ እያ" ኢሉ። ሳራ ተሓቢኣሲ ሰሓቐት እዩ ዝብለና እቲ ቃል። እቲ ቃል እግዚኣብሔር ግን ብምስሓቕ ሳራ ኣይኮነን። ደንቀፍ ሰሪ እዩ። ድሓር ኣብ ምዕራፍ 21 እንተርኢናያ፣ ፍቕዲ 1 እንታይ ድብል? ዘፍጥረት 21 ፍቕዲ 1፣ እግዚኣብሔር ድማ ከምቲ ዝበሎ፣ ዋው፣ ከምቲ ዝበሎ፣ ከምቲ ሳራ ዝሰሓቐቶ ኣይኮነን። ከምቲ ንሱ ዝበሎስ ማህፀና ከፊትላ ይስሐቅ ተወሊዱ። ከምቲ እግዚኣብሔር ዝበሎ ኢኻ ትነብር። እዚ ዓሚ ዝወጠናዮ ወጠን ከምቲ እግዚኣብሔር ዝወጠኖ ኢና ንኸይድ። ሎሚ ብብዙሕ ነገር ንሓልፍ ሰባት ኣለና። ንደልዮ ነገር ዘይረኸብናዮ። ግዜ ዝወሰደ ክኸውን ይኽእል እዩ። ነፍስና ዝሓስዮ ክኸውን ይኽእል እዩ። ኣብ ህይወትና ኣትዩ ብዙሕ ዝተናኸፈና ነገር ክኸውን ይኽእል እዩ። እግዚኣብሔር ንዕኡ ይርእዮ እዩ። ከምቲ ዝበሎ ግን ክኸውን እዩ። ከምቲ ዝበሎ ክሳብ ዝኸውን ብህድኣት ተጸበዮ እዩ ዝብል ቃል። ብህድኣት። ሃሌሉያ። ሎሚ ቅዱስ ድራር ጎይታ ስለ ዘለና ሕፅር ሕፅር እየ ከብሎ። ከምቲ ዝበሎ ክኸውን እዩ። ከምቲ ንሕና ዝበልናዮ ዘይኮነስ ከምቲ እግዚኣብሔር ዝበሎ እዩ እሞ ተጸበዮ። ሃዋርያ ጴጥሮስ፣ ሃዋርያት በብማእዝኖም እዮም ጽሒፎምልና በቲ እግዚኣብሔር መንፈስ ኣምላኽ ዝሃቦም። ሃዋርያ ዮሃንስ ነቲ ቃል ብመለኮታዊ ትርጉም እዩ ገሊጽዎ። ሎጎስ፣ እቲ ቃል ሓቅን ስጋን፣ እቲ ቃልሲ ጸጋን ሓቅን መሊእዎስ ኣባና ሓደረ። ብመለኮታዊ መልክዕ እዩ ጠሚቱ ናባና ከም ዝሓደረ ነጊርና። ሃዋርያ ጴጥሮስ ከዓ እንታይ ኢሉ ኣብ ካልኣይ ጴጥሮስ ምዕራፍ 1 ፍቕዲ 19፣ ቀዳማይ ጴጥሮስ 1:19 ተሪእና እንታይ ዝብል? ተቓልሞ ንኺዳ። ቀዳማይ ጴጥሮስ ኣዝዩ ዝጸንዐ ቃል ተስፋ፣ ቃል ትንቢት ኣለና። ኣዝዩ ዝጸንዐ፣ ኣዝዩ ዝጸንዐ፣ ጽኑዕ ጥራሕ ኣይኮነን፣ ኣዝዩ ዝጸንዐ ቃል ትንቢት ኣለና። ምድሪ ክሳብ ዝወግሕ፣ ብዛዕባ ናይ ምጽኣት ክርስቶስ ክዛረብ ከሎ እዩ። ምድሪ ክሳብ ዝወግሕ፣ ኮኸብ ጽባሕ ኣብ ልብኹም ክሳብ ዝበርህ፣ ኣብ ጸልማት ከም ዘብርህ ጌርኩም። ሕጂ እንታይ እዩ? እታ ለይቲሲ በታ ናይዛ ዓለም እዚኣ እዩ መሲልዋ። እዛ ዓለም እዚኣ ኣብ ጸልማት ዝተታሕዘት ዓለም እያ። ኣብ ጸልማት ዘላ ዓለም እያ። ኣብዛ ጸልማት ዘላ ዓለም ግን ክሳብ ትወግሕ፣ ነቲ ኣብ ብርሃን ዘብርህ ቃል ሒዝኩም ነቲ ብርሃን፣ ነዛ ዓለም እዚኣ፣ ነቲ ብርሃን፣ ነቲ ጸልማት እንድሕር ከይድኩሞሲ ሰናይ ትገብሩ ኣለኹም። ክወግሕ እዩ ኢልዎም። ምኽንያቱ እቲ ቃል ትንቢት እንታይ ኢሉ? ኣዝዩ ጽኑዕ ቃል ኣለና። ኣዝዩ ጽኑዕ ትንቢት ኣለና። ብቃል ሓቂ ከም ተወሊድኩም ኢሉ እውን ሃዋርያ ጴጥሮስ እውን ኣጸቢቑ ይጸቕጠሉ እዩ ነዚ ናይ ቃል ሓቂ። ነቲ ኣብ ጸልማት ትኸድዎሲ በቲ ብርሃን፣ ነቲ ቃል ኣብዚ ኣላ፣ እዛ ቃል እዚኣ 119 ተሪእናያ ኩላትና። ደስ ትብለኒ ቃል እያ፣ ኩሉ ግዜ ክሪኣ ከለኹ። ቃልካስ ንእግረይ መብራህቲ፣ ንመንገደይ ድማ ብርሃን። ኣብቲ ጸልማትሲ ብርሃን ከመይ ገይሩ ይበርህ? ብቃል ኣምላኽ ግን ይበርህ። ንዕኡ እዩ ዘድልየን። እግዚኣብሔር ካባና ዝደልዮ ኸኣ ንሱ እዩ። ነቲ ኣብቲ ጸልማት ኮይንካ ነቲ ብቃል ብርሃን ክትርኢ፣ ነቲ ትኹል ዝመጸ ቃል ኣብ ህይወትና ከም ዘሎ ክንፈልጥ፣ ብኡ ድማ ክንምራሕ። GPS ናይ ኣብዚ ምድሪ ንገብሮ GPS ናበይ ከም ትኸይድ ተኣማሚንካ ኢኻ ትኸዳ፣ ሓቀይ? ኣይተጥፍኣንን እያ ኢልካ ኢኻ ትሓስብ። ቃል ኣምላኽ ግን ብGPS ጥራሕ ኣይኮነን ዝዕቀን። እዚ ናይ ቋንቋ ሰብ እየ ዝዛረብ ዘለኹ። ፍጹም ዝኾነ፣ ኣብ መንገዱ ዘይጋገ፣ ኣብ ሓሳቡ ዘይዕንቀፍ፣ ኣብ ግዜኡ ዘይተርፍ፣ ኣብቲ ዝሓሰቦ ነገር ድማ ከየስለጠ ዘይምለስ እግዚኣብሔር ነቲ ቃሉስ ይጽበዮ እዩ። ከምኡ ኢልዎ ምዕራፍ 10፣ ፍቕዲ 10 ክንደግማ ኢና። ፍቕዲ 10 ኢሳያስ 55። እቲ ኣነ ዝልእኾ ቃል እቲ ካብ ኣፈይ ዝወፅእ ቃልሲ ኣብቲ ኣነ ዝልእኾ ከስልጥ፣ እቲ ኣነ ዝደልዮ ድማ ከቕንዕ እምበር ካብ ወሪዱስ ጥርሑ ናባይ ኣይምለስን እዩ። ከም ዘይምለስ እንድሕር ንኣምን ኮይና እምነትና እንታይ ክኸውን እዩ ዘለዎ? ከም ዘይምለስ እቲ ቃል ሰሪዑ ከም ዝሰርሕ፣ እቲ ቃል ብልክዕ ሓሳብ እግዚኣብሔር ኣብ ድላዩ ሃሪሙ ከም ዝምለስ፣ ናብ እግዚኣብሔር ከም ዝምለስ። ምኽንያቱ እግዚኣብሔር እዩ ልኢኽዎ ዘሎ እቲ ቃል ካብ ኣፉ ይወፅእ እዩ። ዳዊት፣ ናይ ጎልያት፣ ንፈልጦ ኢና ኩላትና። ኣነ ትገርመኒ ነገር ኣላ ኣብኡ። ቅድምስ እንታይ ይብል ነይረስ? ጎልያት ገጂፍ እዩ ነብሱ። እታ ወንጭፍ ኣብዚ ምስ ኣእተዋሲ፣ ምስ ሰደዳ፣ ምስታ እምኒ ምስ ሰደዳስ፣ ኣብ ገለ ኣካላቱ ደይትረኽቦ፣ ወይ በዚ ኢዱ ድዩ፣ ወይ በዚ፣ ወይ በዚ፣ ወይ በዚ፣ ገጅፍ ኢሎ፣ ብዝኾነስ ክሽፍና እዩ። ትኽ ኢላ ሳበይ እያ ኸይዳ። ኣብታ ግንባር እያ ኸይዳ። እዚ መለኮታዊ ትርጉም እዩ እኮ ኣሕዋተይ። ትኽ ኢላ ኣብታ ተድልዮ፣ ምኽንያቱ ብስም እግዚኣብሔር እዩ ሰዲድዋ። እስኻ በቲ ናትካ ብሓይልኻን ብጉልበትካን ትምክሕ ኣለኻ፣ ኣነ ግን እስኻ በቲ እስኻ ተባጭኻሉ ስም እስራኤል፣ ስም ኣምላኽ እግዚኣብሔር እየ ዝሰዳ ዘለኹ። ኣብታ እምንስ እንታይ ኣሎ? ጎይታ ባረክ። ኣብታ እምኒ ስም ኣምላኽ፣ መልእኽቲ ኣምላኽ፣ ቃል ኣምላኽ ኣሎ። ኣብቲ ዝደልዮ ንሱ ኸይዳ፣ ዓይኑ ይበለት፣ ኣፍንጩ ይበለት፣ ኣብ ጨጉሩ ይሓለፈቶ፣ ሸፈፋ የበለቶ፣ ግንባሩ። ምኽንያቱ ቃል ኣምላኽ ኣብቲ ዝደልዮ ከይዱ ከስልጥ፣ ነቲ ዝደልዮ ኸዓ ከቕንዕ እየ ዝልእኾ እዩ ዝብል እግዚኣብሔር። ሃሌሉያ። ኣምላኽ ይመስገን። ሓንቲ ቃል ከንብብ እየ እሞ ብኡ ክንውድእ ኢና። ኣብ መዝሙር 37 ፍቕዲ 5፣ ካብ ፍቕዲ 5 ጀሚረ፣ መዝሙር 37፣ መንገድኻ ንእግዚኣብሔር ኣማዕቁብ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ንሱ ንጽድቅኻ ከም ብርሃን፣ ንፍርድኻ እውን ከም ቀትሪ ከውፅኦ እዩ። ንእግዚኣብሔር ሃዲእካ ተጸበዮ፣ በቲ ብመንገዱ ዝሰልጠሉ፣ በቲ ሕሱም ሃቐና ዝፍጽም ሰብ ኣይትኹሪ። እሶም ካሊእ ህይወቶም። ንሕና ግን መንገድና ካሊእ እዩ። ንእግዚኣብሔር ሃዲእና ንጸበዮ። እዛ ዓመት እዚኣ ትውዳእ ኣላ። ዝመጽእ ዓመት በዚ ትኹል ቃል ከምቲ ዝናብ ንምድሪ ከየተርከሰ ዘይምለስ ዝብሎ ዘሎ ቃል፣ እዚ ቃል እዚ ንሕዚ ሒዝና ንበገስ ነዚ ሓድሽ ዓመት። ህይወት ክዘርእ ቃል ኣብ ህይወትና ህይወት ክዘርእ እዩ። እቲ ዝጠፍኣና ነገር፣ እቲ ዝሓሰብናዮ ነገር፣ ዘይሰለጠ ዝመስል ነገር ኩሉ ካብቲ ቃል ዝተላዕለ፣ ካብቲ ሓቅነት ናይቲ ቃል፣ ፍጹምነት ናይቲ ቃል፣ እሙንነት ናይቲ ቃል ዝተላዕለ፣ እቲ ንሕና ኣብ ህይወትና ኣምላኽ ዝመደቦ ነገር ክኸውን እዩ። ሃዲእና ንጸበዮ። ህድኣት ኣብ እግዚኣብሔር ዓብዪ መልእኽቲ እዩ። ህድእ በል እሞ ኣነ ኣምላኽ ምዃነይ ኣስተብህል። ህድእ ምባል የድልየና እዩ። ሃሌሉያ። ጎይታ የሱስ ይባርኩም። ክንጽሊ ኢና። በዛ ቃል እዚኣ ክንጽሊ ኢና። ብመንገድኻ መዝሙር 37። ትውክልትና ኣብ እግዚኣብሔር ክኸውን። ምኽንያቱ ንሱ ንጽድቅናሲ ከም ብርሃን ወጋሕታ እንዳበርሀ እዩ ዘምጽኦ። ንፍርድና እውን ከም ቀትሪ ከውፅኦ እዩ ዝብለና። ሃሌሉያ። ንእግዚኣብሔር ሃዲእካ ተጸበዮ። ሃዲእና ክንጽበዮ። ኣብዚ ዝመጽእ ዘሎ ሓድሽ ዓመት፣ እዚ ናይ 2024 ንእግዚኣብሔር ቁጽሪ ዓመታት ኣይኮነን፣ ንዓና እዩ ቁጽሪ መፍለጢ። እቲ ዝውጥኖ ወጠናዮ ውጥን፣ እቲ ንዓመታ ክኾነለይ ኢልና ዝሓስቦ ዘለና ኣብ እግዚኣብሔር ነወክሎ። ሕጂ መንገድኻ ኣብ እግዚኣብሔር ኣማዕቁብ፣ ኣማዕቁብ፣ እቲ ኣማዕቁብ ዝብል ቃል ሃቦ ማለት እዩ። ንዕኡ ሃቦ፣ ኣሚንካ ሃቦ። ንሱ ድማ ከምቲ ዝደልየ ገይሩ ኣብ መደቡን ኣብ ሰዓቱን ከስልጠልካ እዩ። ብመንገድኻ ኣይትኺድ። ክስቶ ብመንገዲ ሰሊጥዎ እንዲ በዓል ክስቶ ከምዚ ኮይኖም ሰሊጥዎም ብረሲኣን ኣይትቕናእ ኣይትኾሪ ኢሉ። እሶም ካሊእ ቦትኦም፣ ኣነ ግን ናትካ እየ። ሃሌሉያ። ብመንገዲ ኣምላኽ ክንከይድ እግዚኣብሔር ኣቦይ መንገደይ ኣባኻ ማዕቆብ ኣለኹ። እዚ ኣነ ዘይሪኦ፣ እዚ ዝመስለኒ ዝመጽእ ዘሎ ንዓመት እንታይ ከም ዝኸውን እውን ከም ሰብ ዝተሓጸረ ሓሳበይ በቲ ድሩት ሓሳበይ ዘይበጽሖ ዘበለ ኩሉ ኣብ ቅድመይ ዘሎ ነገር እስኻ ግን ኣቐዲምካ ዝረኣኻዮ፣ ኣቐዲምካ ትፈልጦ ኣምላኽ ስለ ዝኾንካ እግዚኣብሔር ኣቦ ኣባኻ ብእምነት ኣብቲ ጽኑዕ ተስፋኻ የማዕቁብ ኣለኹ ይበሎ። ሃሌሉያ። ኣብኡ ንመወክብ፣ ነማዕቁቦ ንዕኡ። ንዕኡ እንዳዘከርና፣ ነቲ ዝተገብረልና ነገር እንዳዘከርና፣ ነቲ ዝዓበየ ህይወት ዝሃበ ክርስቶስ ምሳና ከም ዘሎ እንዳዘከርና፣ ሎሚ ነቲ ድራር ጎይታ ክንወስድ ከለና ንዝክሮ ነገር ኣሎ። የሱስ ክርስቶስ ምእንታና ዝኸፈሎ፣ የሱስ ክርስቶስ ምእንታና ዝተሳቀዮ፣ የሱስ ክርስቶስ ምእንታና ዝጨደሮ፣ የሱስ ክርስቶስ ስሌና ዝረኸቦ ክብሪ፣ እቲ ዝጽበየና ዘሎ ዘለኣለማዊ ክብሪ እናዘከርና፣ ነዚ ዝመጽእ ዓመት ሃዲእና ክንጽበ። እቲ ምድራዊ ነገር እግዚኣብሔር ኣብ ዝመደቦ እዩ ዝኸውን። ካብ እምነትና ከውፅኣና የብሉን። ሃሌሉያ። ኣቦ ነመስግነካ ኣለና እግዚኣብሔር። እንሆ ንዓመት ብሳህልኻ ትኽልላ ኣሰርካ ድማ ስብሒ የንጠብጥብ ጽሑፍ እዩ። ሃሌሉያ። ኣብዛ ብፍጹም ብሰይጣን ብክፉእ ሓሳብን ዝተኣስረት ዓለም፣ ኣብዛ ብጸልማት ዝተጋረደት ዓለም፣ ሓሳብካ ግን እግዚኣብሔር፣ ሳህልኻ ግን እግዚኣብሔር ከሊሉና እዩ እሞ፣ ኣብቲ ኣሰርካ፣ ኣብቲ ናትካ ህልውና፣ ኣብቲ ጸጋብ ናትካ ዘለዎ ስብሒ ዘንጠብጥብ ኣሰርካ ክንረግጽ። ሃሌሉያ። ብብርሃን ቃልካ ክንምራሕ እግዚኣብሔር፣ ቃልካን መንገድና ከብርህ፣ ንሆ ነዚ ዝመጽእ ዘሎ ኣብ ቅድሜና ዘሎ ዓመት ቃል መብራህትኻ ክበርሃልና እግዚኣብሔር፣ ካብቲ ስብሕኻ፣ ካብቲ ናትካ ስብሒ፣ ካብቲ ዘንጠብጥብ ስብሒ፣ ሃሌሉያ፣ ኣብቲ ህይወት ዝህብ ስብሒ፣ ሃሌሉያ፣ ኣብኡ ኮይና እግዚኣብሔር ኣቦ ንዓኻ ክነስተማቕር፣ ነቲ ዝሃብካና ህይወት ክነስተማቕር፣ ሃሌሉያ፣ ብሳህልኻ ንዓመት ትኽልላ ተባሂሉ እዩ። ንስኻ ኢኻ ንዓመት ትኽልላ እግዚኣብሔር። ብሳህልኻ ኢኻ ትኽልላ እምበር ብኽፍኣት ናይ ዓለም ቀደም ምጠፍኣና። ትእዛዝካ ፍርድኻ ትእዛዘይ ተዘይከውን ነይሩስ ቀደም ብመከራይ ምጠፍኣኹ ተባሂሉ ከም ዝተጻሕፈ ኣቦ። ሃሌሉያ። ትእዛዝካን ምኽርኻን ሳህልኻን ዓብዪ እዩ ኣቦ። ሕጂ ድማ ናብኡ ንውከል ኣለና ጎይታ። በቲ ዝሃብካና ዓብዪ ቃል፣ በዚ ትኹል ቃል እዚ ንእመን ኣለና እግዚኣብሔር። እቲ ቃልካ፣ እቲ ካብ ሰማይ ዝመርድ ቃልካ እግዚኣብሔር፣ እቲ ስልጣን ሓይልን ዘለዎ ቃልካ እግዚኣብሔር፣ እቲ ብፍጹም ንድሕሪት ዘይምለስ ቃልካ፣ እቲ ዘስልጥን ዘቕንዕን ቃልካ፣ ሃሌሉያ ኣቦ፣ ካብ ኣፍካ ዝወፀ ትንፋስ፣ ትንፋስካ እሞ እዚ ትንፋስ እዚ ንትንፋስና ክትንክፎ፣ እዚ ትንፋስ እዚ ኣብ ውሽጥና ኣትዩ ድማ እግዚኣብሔር መንገድኻ ክንፈልጦ፣ መንገደይ መንገድኹምን፣ መንገደይ መንገድኹምን ሓሳበይን ሓሳብኩም በበይን እዩ ተባሂሉ እዩ። ግና ብክርስቶስ የሱስ፣ በቲ ዝመደብካልና፣ በቲ ንዓና ዘቕንዕ ዝሰደድካዮ ወድኻ የሱስ ክርስቶስ፣ በቲ ህያው ቃል ዝኾነ የሱስ ክርስቶስ፣ መንገድን ሓቅን ኣነ እየ ዝበለ የሱስ ክርስቶስ፣ ሃሌሉያ፣ ብኡ ተመሪሕና፣ ብኡ ተመሪሕና እግዚኣብሔር ኣብ ዙፋን ክብርኻ፣ ሃሌሉያ፣ ኣብቲ ህልውናኻ ክንኣቱ እግዚኣብሔር ኣቦ ኣምላኸይ ኩሉ ትኽእል ኢኻ እሞ ነዚ ብርሃን እዚ ኣብርሃልና። ዝተዓጽወ ዘበለ ሎሚ ኩሉ ካብ ቃል፣ ካብ ብርሃን ቃልካ ዝተላዕለ ይከፈት። ሎሚ ዝኣሰረና ዘበለ ኩሉ እግዚኣብሔር ካብ ህልውና ቃልካ ዝተላዕለ ይብራህ። ሃሌሉያ፣ ሃሌሉያ። መፈንጠራ ተበትከ፣ ንሕና ድማ ኣምለጥና ጽሑፍ እዩ ኣቦ እግዚኣብሔር። ሃሌሉያ። ኣምሊጥና ኢና እሞ ነቲ ዘምለጥናዮ፣ ነቲ ንዓኻ እስኻ ዝሃብካና ክብሪ ክንርኢ እግዚኣብሔር ኣቦ ኣዒንትና ሎሚ ከፊቱ ንቕድሜና ነዚ ኣብ መጻኢና ዘሎ ብልብና ክንጥመቶ ክንክእል እግዚኣብሔር። ሃሌሉያ። ብርሃንና ይከፈት። ብርሃን ኣሕዋተይ ይብራህ እብል ኣለኹ። ብርሃን እዛ ማሕበር ይብራህ እብል ኣለኹ። ሃሌሉያ። ነቲ ዝሃብካና ቃል ሎሚ ይስራሕ እብል ኣለኹ ኣቦ። ሎሚ ህልውናኻ ኣብ ውሽጢ ማሕበርና ይስራሕ እብል ኣለኹ። ብኣንድነት ፍጹማት ክኾኑ እግዚኣብሔር እቲ ዝሃብካኒ ቃል ሃብክዎም፣ እቲ ዝሃብካኒ ክብሪ ሃብክዎም ተባሂሉ ከም ተጻሕፈ፣ በዚ ክብሪ እዚ እግዚኣብሔር ኣቦ ብኣንድነት ፍጹማት ክንከውን ኣምላኸይ ኩሉ ትኽእል፣ ኩሉ ትፈልጥ፣ ኣብ ኩሉ ትርከብ፣ ንመንገድኻ ድማ ብናትካ እምበር ብናይ ካልእ ነገር ዘይትሓስብ፣ ብናይ ሰብ ደይኮነስ ብመንገድኻ ጥራይ ትኸይድ። ንስኻ ብኹሉ ብቕድመ ፍልጠትካ ትመርሕ ኣምላኽ ስለ ዝኾንካ ኣባኻ ምዕራፍ ይሕሸና ንብል ኣለና። ዕረፍቲ ኣባኻ እዩ እግዚኣብሔር። ሰላም ኣባኻ እዩ እግዚኣብሔር። ህልውና ኣባኻ እዩ እግዚኣብሔር። ሃሌሉያ። ብነገር ኩሉ ርድኣና ጎይታ። ድኻምና ንስኻ ትፈልጥ ኢኻ ጎይታ። ሰባት ስለ ዝኾንና ድኻምና ትፈልጦ ኢኻ እግዚኣብሔር። መንፈስ ቅዱስ ምሳና ስለ ዘለኻ ተመስገን። ተዕርፍ ተጸናንዕ መንፈስ ምሳና ስለ ዘለኻ ተመስገን። ኩሉ ነገራትና ትምርምር መንፈስ ስለ ዘለኻና ተመስገን። እህህታና ፈሊጥካ ኣቦ ትልምን መንፈስ ስለ ዘለኻና ተመስገን። ብነገር ኩሉ ኣብ ውሽጥና ዘሎ ነገራት ትፈልጥ መንፈስ ቅዱስ ንስኻ ስለ ዘለኻ ተመስገን። ኣቦ ነመስግነካ ኣለና። ስለዛ መዓልቲ እዚኣ ተመስገን። ቃልካ ስለ ዝሃብካና ተባረኽ። ብጎይታ ብኢየሱስ ክርስቶስ ስም ኣሜን። ከመይ ጸኒሕኩም? ኣምላኽ ዝተመስገነ ይኹን። ንሓውና መሓሪ እስኪ እግዚኣብሔር ይባርኽካ ንበሎ። እወ፣ ኣምላኽ ኣዕዚዙ ይባርኽካ። ናይ ብሓቂ ሰናይ ዝኾነ ቃል፣ ጥዑም ዝኾነ ቃል። ክብሪ ንኣምላኽ ይኹን። ውሽጥኻ ዘረስርስ ቃል። እግዚኣብሔር ይመስገን። መዘምራን ከኣ እግዚኣብሔር ይባርኽኩም። መመሊሱ ጸጋ የብዝሓልኩም። ናይ ብሓቂ ኣብቲ ኣምልኾስ መንፈስ እግዚኣብሔር ከም ዝነበረሲ ይርድኣካ። ንሕና ኣይንርእዮን፣ ግን ጎይታ ኣሎ ምሳና። ስለዚ እዚ ኸኣ እግዚኣብሔር ከም ዝራሕርሓልና መግለጺ እዩ። ክብሪ ንስሙ ይኹን። ኣምላኽ ኣብ መንጎኻ ክርከብ እቲ ዝዓበየ መልሲ ጸሎት፣ እቲ ዝዓበየ ዕጋበት ንሱ እዩ። እግዚኣብሔር ዝተመስገነ ይኹን። ሕራይ፣ ናብ ቤት ኣምላኽ እንቋዕ ኩላትና ብሰላም መጻእና። ኣብ ቤት ኣምላኽ ንእግዚኣብሔር ምምላኽ ኣሎ። ቤት ኣምላኽ ናይ እግዚኣብሔር ሓሳብ፣ ናይ እግዚኣብሔር ድምጺ ምስማዕ ኣሎ። ክብሪ ንኣምላኽ ይኹን። ከመይ ዝበለ ልብኻ ዝድግፍ ቃል ክንሰምዕ ጸኒሕና። ናይ ብሓቂ ተስፋኻ ዝሕድስ ቃል፣ ነቲ ቃል ዘለካ ኣረኣእያ፣ ናይ እግዚኣብሔር እሙንነት እንደገና ክትሓስብ ዝገብረካ ቃል። እግዚኣብሔር ይመስገን። ሕራይ፣ ሎሚ ድራር ጎይታ ኣለና። ሓደ ቃል ከንብብ እየ እሞ ብኡ ቢልና ናብቲ ቅዱስ ስርዓት፣ ናብቲ ጎይታ ዝሰርዓልና፣ ግበርዎ ዝበለና፣ ናብኡ ክንሰግር ኢና። ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 11 ካብ ፍቕዲ 23 ጀሚረ ከንብብ እየ። ከምዚ ይብል፣ ኣነ ካብ ጎይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ። ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ። እዚ ንመዘከርታይ ግበርዎ በለ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ኸይተገብኦ እዛ እንጌራ እዚኣ ዝበልዕ ወይስ ጽዋእ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተ ዘየለለየ፣ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም እናበለ ይቕጽል። እግዚኣብሔር ዝተመስገነ ይኹን። ኣብታ መወዳእታ እንታይ እዩ ዝብል? ኣብ ርእስና እንተንፈርድሲ ኣይምተኾነናን ዝብል ቃል ኣሎ እሞ፣ እግዚኣብሔር ይመስገን። እዚ ቅዱስ ዝኾነ ስርዓት ኩሉ ኣማኒ ክሳተፍ ፍቓድ ኣምላኽ እዩ። ማለት፣ ንመዘከርታይ ግበርዎ ስለ ዝብል ደጋጊሙ፣ እቲ እንጌራ ክንወስድ ከለና ንመዘከርታ ይግበርዎ። እቲ ምእንቲ ሓድሽ ኪዳን ዝፈሰሰ ደመይ ክትወስዱ ከለኹም፣ ጽዋእ ክትካፈሉ ከለኹም ከዓ እሱ እውን ንመዘከርታይ ግበርዎ። ስለዚ መን እዩ ዝካፈል፣ መን እዩ ዝወስድ እንተልና፣ ብመሰረት እዚ ቃል እዚ ጎይታ ኢየሱስ ቅድሚ 2000 ዓመት ነፍሱ ንምድሓን፣ ህይወቱ ንምድሓን፣ ናብ ሓድሽ ኪዳን ከእትዎ ዝኸፈሎ ዋጋ ዝርዳእን ዝኣምንን ዝዝክርን እዩ ዝወስድ። ጎይታና ኢየሱስ ክርስቶስ ምእንቲ ኩሉ ዓለም እኳ ዋጋ እንተኸፈለ፣ እቶም ነቲ ዝተኸፍሎ ዋጋ ኣሚኖም ዝተቐበሉ፣ ኣሚኖም እወ ንሱ መድሓኒ እዩ ዝበሉ፣ ነዚ ቅዱስ ስርዓት ክካፈሉ ፍቓድ ኣምላኽ እዩ። ኩሉ ጎይታይ ጎይታይ ዝብል፣ ኩሉ ሽም የሱስ ዝጽውዕ ናይ ብሓቂ ንጎይታ ፈልጦ እዩ ማለት ኣይኮነን። ስለዚ ክወስድ ማለት ከይተገብኦ እዛ ነገር እዚኣ ዝብል ኣሎ። ስለዚ ዘይግብኦ ሰብ ኣሎ ማለት እዩ። ዘይግብኦ ሰብ መን እዩ እንተልካ፣ ኣንጻር እቲ ኣብ መስቀል ዝተኸፍለ ዋጋ፣ ኣንጻር እቲ ጎይታ ዝኸፈሎ ዋጋ ዝነብር፣ ወይ እውን እቲ ኣብ መስቀል ዝተኸፍለ ዋጋ ብዝግባእ ዘይርዳእ ሰብ እንተኾይኑ፣ ኣብ ሓጢኣት ዝነብር እንተኾይኑ፣ ዘይተነስሐ እንተኾይኑ፣ መስቀል ናይ ፍቕሪ መግለጺ እዩ። መስቀል ናይ ይቕሬታ መግለጺ እዩ። መስቀል ናይ ዕርቂ መግለጺ እዩ። ኣብ ባእሲ ኮይኑ፣ ኣብ ቂም ኮይኑ፣ ኣብ ጽልኢ ኮይኑ ነዚ ነገር እዚ ክወስድ እየ እንተኢሉ፣ እሱ ዘይግባእ እዩ፣ ኣይግባእን እዩ። እዚ ንስጋ ክርስቶስ ዘየለለየ ሰብ እዩ። ንገዛእ ርእሱ ፍርዲ እዩ ዝወስዶ። እቲ ቃል ከም ዘለዎ ኩሉ ክንሓስቦን ክንቅበሎን ይግብኣና እዩ። ስለዚ እንታይ ኢሉና ኣሎ? ነፍሲ ወከፍ ርእሱ ይመርምር ኢሉና ኣሎ። በዚኣ በዚኣ ንኣምላኸይ በዲለ ኣለኹ፣ በዚኣ በዚኣ ንሓብተይ ንሓወይ በዲለ ኣለኹ። ፈውሱ እንታይ እዩ? ምንሳሕ እዩ፣ ምሕረት ግበረለይ ምባል እዩ። ንኩሉ ሳዕ ካብዚ ድራር ጎይታ እዚ ተፈሊኻ ክትነብር ፍቓድ ኣምላኽ ኣይኮነን። ፍቓድ ኣምላኽ ኣይኮነን። በዛ ሰዓት እዚኣ ኣብ ርእስና እንተፈሪድና፣ እወ ኣነ ከምዚኣ ገይረ ንኣምላኽ ኣሕዚነ ኣለኹ፣ እወ ኣነ ከምዚኣ ሓሲበ ንኣምላኽ በዲለ ኣለኹ፣ ፈውሳ ምንሳሕ እያ። ደም የሱስ ክርስቶስ ወዱ ካብ ኩሉ ሓጢኣት የንጽሃና እዩ። እቲ ደም ህያው እዩ። እቲ ደም ስልጣን ኣለዎ። እቲ ደም ሓይሊ ኣለዎ። ንመን ግን? ነቶም ዝጽውዕዎ። ነቶም ዝጽውዕዎ። ሓጢኣትና እንተተናዘዝና፣ ንሱ ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። እቲ ምሕረቱ፣ እቲ ይቕሬትኡስ ምስ ባህርዩ ተሓሒዝዎ። ባህርዩ ካብ ዘለኣለም ንዘለኣለም ጸኒዑ እዩ ዝነብር። ይቕሬትኡ ኸዓ ልክዕ ነቶም ዝንስሑ፣ ነቶም በዲለ ኢሎም ሽሙ ዝጽውዑ ልክዕ ከምኡ እዩ። እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም እዩ። ክብሪ ንስሙ ይኹን፣ ክብሪ ንስሙ ይኹን። እግዚኣብሔር ይመስገን። እንቋዕ ኣብ ክሊ እዚ ምሕረት እዚ ሃለና። ካብ ክሊ እዚ ምሕረት እዚ ወፃኢ ኮይኑ ዝነብር የለን። ዝስምዖ እኳ እንተሎ፣ ደም የሱስ ክርስቶስ ካብ ኩሉ ሓጢኣት እዩ ዝብል። ካብ ኩሉ ሓጢኣት ከንጽሃና ይከኣሎ እዩ። እግዚኣብሔር ይመስገን፣ እግዚኣብሔር ይመስገን። ካብ ኩሉ እናበለ እቲ ቃል፣ እቲ ቃል ንጉሳዊ ቃል እዩ። እቲ ቃል ኣምላኻዊ ቃል እዩ። እቲ ቃል ህያው ቃል እዩ። ስለዚ ስምዒትናን ኩነታትናን ኣግጂፍና ነቲ ቃል ኣይነንእሶ። ኣብ ዝሃለና ንሃሉ ነቲ ቃል ምልኪ ንሃቦ። እግዚኣብሔር ሕያዋይን ንይቕሬታ ድልውን ኢኻ። ነቶም ናባኻ ዘእውዩ ዘበሉ ኩሎም ከዓ በዓል ዓቢ ምሕረት ኢኻ ይብል። እግዚኣብሔር ይመስገን። ካብ ሕያውነቱ ዝነቅል እዩ እቲ ምሕረቱ። ካብ ፍቕሩ ዝነቅል እዩ እቲ ምሕረቱ። በቃ ካብቲ ማእከላይ ወይ እውን ካብቲ ኣብ መንጎ ኣምላኽን ኣብ መንጎ ደቂ ሰብን ዘሎ ጎይታና ኢየሱስ ዝተላዕለ እዩ እቲ ምሕረቱ። ምስ ርእስና ኣይነነጻጽሮ። እግዚኣብሔር ይመስገን። ረኣዩ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና። ከምኡ ኢና ኸኣ፣ ከምኡ ኢና። ስለዚ እስኪ ብምስጋና ኮይንና ሎሚ እግዚኣብሔር ይመስገን፣ ብምስጋና ኮይንና ርእስና ክንምርምር ዘድልየና እንተሎ ኸኣ ርእስና ንመርምር። ምሕረት እግዚኣብሔር ቅጽበት እዩ፣ ቅጽበት። እስኻ ክትእመን ምሕረት እግዚኣብሔር ቅጽበት እዩ። እግዚኣብሔር ይመስገን። ክልተ ወይ ሰለስተ ብስመይ ኣብ ዝተኣከብኩምሉስ ኣነ ኣብኡ ኣለኹ ኢሉ ኣሎ። ጎይታ ብመንፈስ ምሳና እዩ። ጎይታ ብመንፈስ ኣብ ማእከልና እዩ። ርሑቕ ኣይኮነን። እግዚኣብሔር ይመስገን። ቃል ኣምላኽ ካብ ነፍሲ ወከፍና ዘይረሓቐ ክነሱ እዩ ዝብል። ስለዚ እሱ ኣብ ውሽጥናን ምሳናን እዩ ዘሎ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እስኪ ነመስግኖ፣ እስኪ ነመስግኖ ነዚ ጎይታ እዚ። ምሕረት እተገብረልና ህዝቢ ኢና ንሕና። መሰል ውልድነት ብኸምኡ እተቐበልና ህዝቢ ኢና ንሕና። ሃሌሉያ። እግዚኣብሔር ዝራሕርሓሉ ወለዶ ኢና ንሕና። ምሕረት እግዚኣብሔር ዝተቐባበሎ ህዝቢ ኢና ንሕና። እግዚኣብሔር ህዝበይ ዝብሎ ህዝቢ ኢና ንሕና። ሃሌሉያ። ሃሌሉያ። ኣነ ካብ ጐይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ። ጐይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ። ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ። እዚ ንመዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ ይብለና። እስኪ ኩላህና ካብ ዘለናዮ ክንትስእ ኢና እሞ፣ ስለዚ ብቅድሜና ዘሎ እንጀራን ጽዋእን ክንጽሊ ኢና፣ ከነመስግን ኢና። ሃሌሉያ፣ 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 ሃሌሉያ። ብዘላለማዊ ፍቕሪ ዘፍቀርካና፣ ገና ረሲኣን፣ ገና ዓመፀኛታት፣ ገና ሓጥኣን ከለና፣ እቲ ሓደ ወድኻ ልኢኽካ ምእንታና ክመውት ዝፈቐድካ ብሩኽ እግዚኣብሔር፣ ብዓይኒ ምሕረት ዝጠመትካና እግዚኣብሔር፣ ዝደንገጽካልና እግዚኣብሔር፣ ዝባንና ሂብናካ፣ ብመገድና ደድሕሪ ዲያብሎስ፣ ደድሕሪ ዓለም እናኸድና ኣርኪብካ ዝመለስካና እግዚኣብሔር፣ ስለቲ ንዓይን ነዚ ጉባኤ እዝን ዝተገልጸ ምሕረትካ፣ ስለቲ ባና ጸኒዑ ዘሎ ምሕረትካ ነመስግነካ ኣለና እግዚኣብሔር ኣምላኽ። ወድኻ ጐይታና ኢየሱስ፣ ንሕና ጽድቂ ኣምላኽ ኮይንና ክንርከብ፣ እቲ ኣባና ዘሎ ኣበሳን ሓጢኣትን ኣብኡ ጽዒንካ፣ እሱ ሓጢኣት ክኸውን ስለ ዝፈተኻ፣ እሱ ኸዓ ተፈጸመ ኢሉ ምእንቲ ሓጢኣትና ዋጋ ክኸፍል፣ ንሕና ክንቅበሎ ዝግብኣና ኣደራዕ መከራ ኩሉ ኣብ ዝባኑ ክኸውን ዝፈቐድካ እግዚኣብሔር፣ ስለቲ ዘይግብኣና ምሕረትካን ሕያውነትካን ነመስግነካ ኣለና። ስለቲ ምእንታና ንስርየት ሓጢኣትና ዝፈሰሰ ክቡር ደም፣ ናይ ወድኻ ጐይታና ኢየሱስ ክርስቶስ ደም፣ እግዚኣብሔር ነመስግነካ ኣለና። በዚ ደም እዚ ዕርቂ ምሳኻ፣ በዚ ደም እዚ ዕርቂ ንሓድሕድና፣ በዚ ደም እዚ ዕርቂ ምስ ነብስና ክንረክብ ስለ ዝኸኣልና እግዚኣብሔር ኣምላኽ፣ ስለዚ ክቡርን ህያውን ደም ከዓ ነመስግነካ ኣለና። ብኡ ስርየት ሓጢኣት ስለ ዝረኸብና፣ ብኡ ምድሓን ስለ ዝኾነልና፣ ብኡ ስርየት ስለ ዝኾነልና እግዚኣብሔር ኣምላኽ ነመስግነካ ኣለና። ክሳብ ሎሚ እዚ ደም እዚ ኣብ ህይወትና እሰርሕ ስለ ዘሎ፣ እዚ ደም እዚ ይቕድሰና ስለ ዘሎ፣ እዚ ደም እዚ የጽርየና ስለ ዘሎ እግዚኣብሔር ክብሪ ንህበካ ኣለና። በዛ ሰዓት እዚኣ እምበኣር እቲ ንስኻ ዝኣዘዝካና፣ ግበርዎ ንመዘከርታይ ዝበልካና ክንገብር ኣብ ቅድሚኻ ኣለና እሞ እግዚኣብሔር ኣቦ፣ ነዚ ቅዱስ ቃልካ ከምቲ እተባህለና ከተጽንዕ ኣብ መንጎና ስለ ዘለኻ፣ ንስኻ ኸዓ ስለ ትባርኾ ነመስግነካ ኣለና። ከም ስርዓት ዝደጋገም ልማድ ዘይኮነስ፣ ህያው ዝኾነ፣ ቅዱስ ዝኾነ፣ ንስኻ ዝኣዘዝካዮ ቃል ስለ ዝኾነ ክንፍጽሞ ተዳሊና ኣለና እሞ፣ ነፍሲ ወከፍና እግዚኣብሔር ኣምላኽ ብምርዳእ ብመንፈስ ኮይንና ነዚ ነገር እዚ ክንካፈል፣ ክንዝክሮ ዝግብኣና ግብርታትካ ክንዝክር፣ ንዓና ከተኽብር ውርደትካ ክንዝክር፣ ንዓና ህይወት ክትህብ ሞትካ ክንዝክር፣ መግረፍትኻ ክንዝክር፣ በዚ ሰዓት እዚ ነፍሲ ወከፍና ምስትውዓልና ክፈት። እግዚኣብሔር ኣምላኸይ፣ ነፍሲ ወከፍ ብእምነትን ብምርዳእን ዝካፈል ከኣ ንስኻ ክትባርኾ ጸሊ ኣለኹ። እታ ሕያወይቲ ኢድካ ኣብ ልዕሊ ነፍሲ ወከፍ ትኹን። ስለ ዝሰማዕካና ተመስገን። በቲ ተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ። እግዚኣብሔር ዝተመስገነ ይኹን። ኩላህና ኣብታ ዘለናያ ደው ክንብል ኢና። እቶም ሎሚ ክንካፈል ዘይወሰንና ኮፍ ክንብል ኢና። ኣገልገልቲ መጺኦም ከዝውሩልና እዮም። ኣገልገልቲ መጺኦም ከዝውሩልና እዮም። ብጥንቃቐ ኸዓ ንሕና እቲ ጽዋእን እታ እንጌራን ሒዝናያ ክንጸንሕ ኢና። ኣብ ኢድና ሒዝናያ ክንጸንሕ ኢና። ብሓባር ከኣ ክንወስዶ ኢና። ንሕና ኩላህና ሓደ ኣካል ኢና። እግዚኣብሔር ይመስገን። ስድራ ቤት ኣምላኽ ኢና። ክብሪ ንኣምላኽ ይኹን። ሃሌሉያ። ብምስጋና ኮይና ምስ መዘምራን ብምስትንታን ደስ ኢልና ክንካፈል ኢና። ኩነታት ኣሳጊርካያ፣ እታ ሞት ዝተፈርደት ህይወተይ፣ እንሆ ትዝምረልካ፣ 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 እንሆ ትዕልለልካ፣ እንሆ ትዕልለልካ፣ እንሆ ትዕልለልካ፣ እንሆ ትጸንየልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ። ኣምላኽ ዝተመስገነ ይኹን። ክብሪ ንእግዚኣብሔር ይኹን። እስኪ ዘይሓዙ እንተልዮም፣ ምናልባት ዘይሓዙ እንተልዮም ምልክት ሃቡና። ዲያቆናት ኣለዉ፣ ዋላ ኣብ ደገ ዘለኹም ብሓንሳእ ብሓደ ልቢ ክንወስድ ምእንቲ፣ ኩላህና ሒዝና እንተኾይንና እግዚኣብሔር ዝተመስገነ ይኹን። መጀመርያ እቲ እንጀራ ብሓንሳእ ክንወስድ ኢና። ሓደ ቃል ከንብብ እየ። እታ ንሕና እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ፣ ሃሌሉያ፣ ሃሌሉያ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ሃሌሉያ። እስኪ ነመስግኖ ንጎይታ፣ ክብሪ እስኪ ንሃቦ ንጎይታ። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። እንሆ ነፍሲ ወከፍና ፍቓድካ ክንፍጽም ዕድል ስለ ዝሃብካና፣ ንነፍሲ ወከፍና ብዓይኒ ምሕረት ስለ ዝጠመትካና፣ ካብ በደልና ኩሉ ኣንጺህካ፣ እንሆ ኸኣ ድልዋት ስለ ዝገበርካና ክብሪ ንህበካ ኣለና። ናብ ቃልካን ናብ ፍቓድካን ነፍሲ ወከፍና ጠቢቕና፣ ከምቲ ኣቦ ንውሉዱ ዝእዘዝ፣ ብምእዛዝ ንዓኻ ባህ እነብለሉ ህይወት ንነፍሲ ወከፍና ብመንፈስካ ከኣልቲ ስለ ትገብረና ነመስግነካ ኣለና። እንሆ ኸኣ በዚ ሕጂ ዝተኻፈልናዮ፣ በቲ ኣባና እተዘርአ ቃል፣ እግዚኣብሔር ከም ስድራ ቤት ኣምላኽ ኮይንና ብፍቕሪ፣ ብምቅብባል፣ ብሓድነት፣ ብምክብባር ክንመላለስ ጸጋኻ ስለ ዝበዝሓልና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ተረፈ ግዜና ኸኣ እስኻ ክበረሉ፣ ነተፍቅሮ ወድኻ ብኢየሱስ ስም፣ ኣሜን። ኣብ ዘለናዮ ኮፍ ንበል። ሕራይ፣ እግዚኣብሔር ዝተመስገነ ይኹን። እንቋዕ ናብ ቤት እግዚኣብሔር ብደሓንን ብሰላምን መጻኹም። ዓንተቦ ክብሎ ዝግባኣኒ እዩ ነይሩ። ኤኒወይስ፣ ሕጂ እውን ማይ ኣይሓለፎን። ስለዚ ኣብ ቅድሚኹም፣ እወ፣ መዘምራን እውን ከመስግነኩም ይግባኣኒ ነይሩ። ምኽንያቱ ጽቡቕ ናይ ኣምልኾ መንፈስ ነይሩና። ጽቡቕ ተዳሊኹም፣ ጽቡቕ ሃርሞኒ ፈጢርኩም፣ ክነምልኽ ዕድል ስለ ዝሃብኩምና፣ ደጊመ እግዚኣብሔር ይባርኽኩም ክብለኩም ይፈቱ። ካብዚ ብምቕጻል ንመጀመርያ ግዜ ናብዚ ሕብረት እዚ ዝመጻኹም ኣጋይሽ ካብ ቶሮንቶ ይኹን ዋላ ካብ ካልእ ቦታ ዝመጻኹም እንድሕር ኣለኹም ኮንኩም ክንላለየኩም ሰላም ክንብለኩም፣ ምልክት ሃቡና ማለት እዩ። ሕራይ፣ ጎይታ ይባርኽካ። ማይክ። ሰላም፣ ከመይ ውዒልኩም? እግዚኣብሔር ይመስገን። ሰናይ። ሄኖክ እበሃል። ሄኖክ ይተባረኽ እበሃል። ካብ ኣንጎላ እየ መፅአ። ከምዚ ኢለ ጎይታ ይባረክካ። ካልእ? ሰላም ቅዱሳን፣ ጎይትኦም ተኸስተ ይበሃል፣ ካብ ቫንኮቨር ረሓቦት ቤተ ክርስቲያን። Thank you so much። ደስ ኢለኒ ኣብዚ ምህላው። ጎይታ ይባርካ። ብድሕሪት ኣለክ። ከመይ ውዒልኩም ቅዱሳን? እግዚኣብሔር ይመስገን። ኣነ ኸዓ ወይኒ ይበሃል። ሕጂ ጋሻ እየ ናብዚ ዓዲ ዝመጽእ ዘለኹ። ካብ ጀርመን እየ መጽአ። በዓልቲ ቤቱ ንሰሎሞን ኣስፍሃ እየ። ሕጂ ኸዓ ኣምላኽ ይባረኽ፣ ምሳኹም ተሓዊሰ ምርፋደይ። እግዚኣብሔር ይመስገን። ኣምላኽ ይመስገን። ኣምላኽ ይመስገን። ብጣዕሚ ጽቡቕ። ሻሎም ብሩኻት፣ ዮናታን በርሀ እበሃል፣ ካብ ኣዲስ ኣበባ መጽእ። ሰላም፣ ከመይ ውዒልኩም? ህይወት ትበሃል፣ ያው ካብ ሳውዝ ኣፍሪካ እየ መጽአ። ጎይታ ይባርኽኪ። ካልእ? ሕራይ፣ እግዚኣብሔር ዝተመስገነ ይኹን። እዞም ሓደስቲ ሕጂ ተላሊኹምና ዘለኹም ኣብ መወዳእታ ኣብቲ ናይ ሻሂ ግዜ ጽቡቕ ጌርና ክንላለየኩም ኢና። እዚ ቤት እዚ ኸዓ ቤትኩም እዩ፣ ርኢኹም ኣለኹም። ስለዚ ምሳና ሓቢርኩም ክተምልኹ ንዕድመኩም ማለት እዩ። ብምቕጻል፣ ንቐዳም፣ ንዝመጽእ ቀዳም ታሕሳስ 9 ማለት እዩ፣ ናይ ህፃናት መደብ ስለ ዘለና ትሕቲ 13፣ ምናልባት ኣብዚኣ 13 ስለ ዝገበርዋ እምበር ኣብታ ንስኻ ዝሃብካና 14 እያ ነይራ። ኤኒወይስ፣ ካብ ትሕቲ 14 ዓመት ንታሕቲ ዘለኹም፣ ኣብዚ ካብ ሰዓት፣ ኣብዚኣ ሰዓት 3 ትብል ኣላ፣ ንስኻ ዝሃብካኒ ሰዓት 4 እያ ነይራ። I don't know፣ ሰዓት 3፣ ካብ ሰዓት 3 ድሕሪ ቀትሪ ንደሓር ዘሎ ኣብዚ ፕሮግራም ስለ ዘለና ወለዲ ንደቅኹም ሒዝኩም ክትመጹ ኣብዚ ጽቡቕ ግዜ ክንገብር ቤተ ክርስቲያን ትዕድም ኣላ ማለት እዩ። ካልእ፣ ንሰሎሙን ሓውና፣ ናብ ጎይታ ዝኸደ ሰሎሙን ሓውና ማለት እዩ። ቤተሰቡ ከምዚ ዝረኣናዮ ተላልያትና ኣላ ወይኒ። ድሕሪ ፕሮግራም ግን ካብዚ ኣብቲ ምስ ከድና ኣብኡ ግዜ ክህልወና እዩ፣ ሓጺር ግዜ ክህልወና እዩ። ብቓል ክነጸናንዓ ኢና። ካልኣይ ነገር ድማ ከምቲ ኩሉ ሰብ ንገብሮ፣ ኣሕዋትና ብኸምዚ መንገዲ ክፍለዩና ከለዉ እውን እቲ ዓቕምና ዘፍቅዶ እውን ኮንትሪቢዩት ንገብረሉ ነገር ስለ ዘለና፣ ስለዚ ነዚ ተዳለዉ። ካልእ ከምቲ ትፈልጥዎ፣ ሰንበት ሰንበት እቲ ፕሮግራም ስሩዕ ናይ ኣምልኾ ግዜ ካብ ሰዓት 10:30 ክሳብ ሰዓት 1 እዩ። ዓርቢ ዓርቢ ከዓ ካብ ሰዓት 7 ክሳብ 9 ከዓ ናይ ትምህርትን ናይ ጸሎትን ግዜ ከም ዘለና ክንሕብር ንፈቱ። ብዝተረፈ ጎይታ ኣዕዚዙ ይባርኽኩም። ቅድሚ ምዕጻውና እስኪ ዲያቆናት ብፍላይ ናይ ሓውና ሰሎሞን ቤተሰብ፣ ንሱ ኣብ ሆስፒታል ደቂሱ ከሎ እየመ በዓልቲ ቤቱ ወይኒ ካብ ጀርመን መጺኣ፣ ደቁ ከዓ ካብ ኣዲስ ኣበባ መጺኦም። እቲ ንሱ ዝናፍቆ ዝነበረ ኩሉ ሳዕ ደጋጊሙ ደቁ፣ ቤተሰቡ ክእከቡ እዩ። እሳ ከዓ ርእይዋ፣ እግዚኣብሔር ዝተመስገነ ይኹን። ግን፣ እቲ ሬሳ ንዓዲ ተላኢኹ፣ እቶም ቤተሰብ ከዓ ሓደስቲ እዮም ኩላቶም፣ ሕጂ እዮም፣ ዝጣየሱ ዝጅምሩ ዘለዉ። ስለዚ ዝግምት እቲና ከም ክርስትያን ቤተሰብ፣ ነዚ ቤተሰብ ከዓ፣ ብዝከኣለና ክንድግፍ ፍቓድ ኣምላኽ እዩ። ስለዚ ዲያቆናት ከዝሩልና እዮም። ድሕሪኡ ኩላህና ናብቲ ክንከይድ ኢና እሞ ነዚ ስድራ ከዓ ክነጸናንዖ ኢና። እግዚኣብሔር ይባርኩም። ሕራይ ቀጽል። ኣሰጋግር፣ ኣሰጋግር ነብሎ። ንሕና ክሳብ ዝመጻና ተዳሊና ንጽናሕ እሞ ናብቲ ዝቕጽል ክንሰግር። እሺ፣ እግዚኣብሔር ዝተመስገነ ይኹን። ጎይታ የሱስ ኣዕዚዙ ባርኩም። ኩላህና ንተስእ እሞ ብናይ በረኸት ቃል ክንዓጺ ኢና። ድሕሪኡ ናብዚ ክንከይድ ኢና። ብሓባር ኮይንና ነዚ ቤተሰብ ኣጸናኒዕና ንፈላለ ኢና። ሃሌሉያ። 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 እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ንኸይድ። ዓቕሎም ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን